እድሪስ ባጎሪ ማይክ ናትካ። ኦኬ፣ ኦኬ። መዓሎ፣ መዓሎ፣ እስኪ ናጋሶኒ ወዲ መረጋሃይ ኣይትጥፍኣና ኸዓ። መቸም ይስማዕ ኣለኹ ዶ? ሓተ ሓተ መበሉ፣ ክለክለ ኸዓ በሉና። እቲ ኣርእስቲ መቸም እናተሓዋወሰኒ ዝኸይድ ዘሎ። ሰላም ክብለኩም ሓወይ፣ የቐንየልና። እቲ ዝበልካዮ ኣነ ተረዲኡኒ ኣሎ፣ ብጣዕሚ ኸዓ የቐንየልና። ግን እንታይ እዩ እቲ ንሕና ሕጂ ዘካትዓና ዘሎ? ብዙሓት ኣጋይሽ ከዓ ሕጂ ደድሕሮም እንድዮም ዝኣትዉ ዘለዉ። ምእንቲ እቲ ርእስቲ ቅርጡው ኣይኮነን፣ ግን እንታይ ኢና ናብ ዝዛረብ ዘለና? እዚ ሓድሽ ፕራይም ሚኒስተር ናይ ኢትዮጵያ ዝተዛረቦ ዘረባሲ እንታይ ማለት እዩ ዝብል ሓደ ዛዕባ ኣሎ ማለት እዩ። ብኻልእ ከዓ እቲ ቅድሚ እዚ ሕጂ ኣብ ኢትዮጵያ ዘሎ ፕራይም ሚኒስተር ዝነበሩ ፕራይም ሚኒስተርስ በዓል ደሳለኝ፣ በዓል መለስ ዝተኸተልዎ ፖሊሲታት እውን ንዕኡ እናነጻጸርና ኢና ንሕና ክንዛረብ ንፍትን ዘለና። እቶም ድሕርኩም ትመጹ ዘለኹም ምእንቲ ክርድኣኩም ኢለ እየ ኣነ ዝዛረብ ዘለኹ ማለት እዩ። እቲ ሓንቲ ነልዕላ ዘለና ነገር፣ እዚ ሓድሽ ፕራይም ሚኒስተር ኣብ ኢትዮጵያ ምስ ኤርትራ ሰላም ክገብር ይደሊ እየ፣ ክዛረብ ይደሊ እየ ኢሉ ተዛሪቡ ኣሎ። እዚኦም ጥቕሉላት ነገራት እዮም፣ ንዓይ ክርድኡኒ ዘይክእሉ ነገራት እዮም። ግን እቲ ኣምር ምናልባት ናይ ጽቡቕ ነገር እዩ ኢልና ክንወስዶ ንኽእል ኢና። ናይ ጽቡቕ ነገራት ኢልና እንተወሲድናዮ፣ እዚ ሓድሽ ፕራይም ሚኒስተር ኣብ ኢትዮጵያ መጺኡ ዘሎ ብምንታይ እዩ ነዚ ጎንጺ ኣብ ኤርትራን ኣብ ኢትዮጵያን ዘሎ ክፈትሖ ዝደሊ ዘሎ ዝብል ዛዕባ ወይ ዝብል ሓሳብ የምጽኣልካ ማለት እዩ። ሕጂ ስሱ ዝበሎ ኣነ ምስ ኤርትራ ሰላም ይደሊ ጥራሕ ኢልና። እቲ ዝርዝራት ኣየቐመጦን። ስጋብ ዝርዝራት ዘቐምጦ ንጸበዮ፣ ንስምዓዮ ዝበሃል ነገር ሕማቕ ኣይኮነን። እዚኣ እቲ ሓንቲ እያ። ካልኣይቲ ላኪን ንሱ ክዛረበሎም ዝደልዩ ዘለዉ ፖሊሲታት እንታይ እዮም ኢለ ኣነ ከም ኤርትራዊ ከም ደላይ ፍትሒ ይሓስብ። ነቶም ቅድሚኡ ዝነበሩ ፕራይም ሚኒስተር ዝተኸተልዎ ፖሊሲ ድዩ ክደግም ዝደሊ ዘሎስ ወይ ሓድሽ ነገር ክገብር ዝደሊ ዘሎ ኢለ ይሓስብ። ትሕዝኑ እንተ ኣሊኹም ኮንኩም ማለት እዩ። እንታይ እዮም እቶም ቅድሚኡ ዝነበሩ ፕራይም ሚኒስተር ዝተኸተሉ ፖሊሲታት ኢለ ከዓ ክቐምጥ ይፍትን። ሓደ እቶም ቅድሚኡ ዝነበሩ ፕራይም ሚኒስተርስ ንውዕል ኣልጀርስ ዘይተቐበሉ፣ ንውዕል ሄግ ዘይተቐበሉ ፕራይም ሚኒስተር ቅድሚኡ ኣለዉ። ደሳለኝን መለስን ከዓ ይበሃሉ። ምእንቲ ኣነጺርና ክንዛረቦ ማለት እየ። እዞም ቅድሚኡ ዝነበሩ ፕራይም ሚኒስተራት ሓሙሽተ ነጥቢ ኢሎም ዘልዓሉ፣ ብሰንጣቅ ከዓ ንኣልጀርስ ኣግሪመንት ይኹን ብሓፈሻ ብንጹር ከዓ ነቲ ፋይናል ባይንዲንግ ዝበሃል ኣብ ዓንቀጽ 4 ኣብ ቁጽሪ 15 ሰፊሩ ዘሎ ዝቃወም እዮም ዝኽተሉ ነይሮም እቶም ቅድሚኡ ዝነበሩ ፕሬዚደንታት። ሕጂ ኣብዚ ዕድል ክንህቦ ኣለና እንደ ዝብል ዘለኹ ኣነ፣ ኣብ ዝርርብ ክኣቱ ከሎ ግን ነዚ ፖሊሲታት ቅድሚኡ ዝነበሩ ፕራይም ሚኒስተራት ዝኽተልዎ ዝነበሩ ስክራፕ ክገብሮ እንተ ደኣ ዘይክኢሉ ከምቶም ቅድሚኡ ዝነበሩ ፕሬዚዳንታት ይኸውን ዝብል ርእይቶ ኣለና ኣነ። እዚ ሓቂ ዝበሃል ስክራፕ ክገብሮ ክኽእል ኣለዎ። ምኽንያቱ እዚ ሓሙሽተ ነጥቢ እዚ ኣካል ናይ ኣልጀርስ ስምምዕ ኣይኮነን። ካብ ኣልጀርስ ንምህዳም ዝተሰንዐ ስምምዕ ስለ ዝኾነ። ነዚኣ ስክራፕ ክገብር እንተ ደኣ ክኢሉ ኣነ ክቕበሎ እየ። ነዚ ሓድሽ ፓርቲ። ነቲ ፋይናል ኤንድ ባይንድ ዝበሃል ክቕበሎ እንተ ደኣ ክኢሉ፣ ኣነ ነዚ ሓድሽ ፕራይም ሚኒስተር ናይ ኢትዮጵያ ክቕበሎ እየ ዝብለኩም ዘለኹ። ኣነ ሕጂ እታ እተዛረባ ላኪን ዝርዝር የብላን። ስቕ ኢላ ፕሮሚስ እያ። ስቕ ኢላ ክገብር እየ ትብል ነገር እያ። ኣብቲ ፖለቲካ ናይ ዓለም ኣቲና እንተ ደኣ ርኢናዮ፣ እዚ ፓብሊክ ሪሌሽን እዩ ክበሃል እውን ይከኣል እዩ። ግን ኣነ ኣብኡ ክኸሶ ኣይደልን ሕጂ ነዚ ሓድሽ ፕረዚደንት እዚ። እቲ ምስ ኤርትራ ክፈትሖ ይደሊ እየ፣ ምስ ኤርትራ ዘለና ጸገም ክንፈትሖ ይግብኣና እዩ ዝብሎ ዘሎ ኣብ ቦትኡ እዩ። ዝርዝራት ስለ ዘይብሉ ላኪን ኣነ እንታይ ክብል ዝደሊ ዘሎ ዝፈልጦ ነገር የብለይን። ዝርዝራት ክገብር ምስ ፈተነ ክንዛረበሉ ኢና። እዚኣ ሓንቲ እያ። እታ ካልኣይቲ ላኪን ኣብ ዝርዝራት ክኣቱ ከሎ ኣነ ከም ደላይ ፍትሕን ከም ኤርትራውን እዚ ሓድሽ ፕረዚደንት እዚ ከቐምጦ፣ ክኣምኖ፣ ክዛረብ ዘለዎ ነገራት ግን ኣለኒ። ነተን ሓሙሽተ ነጥብታት ሰርዘን ምበልክዎ። ንዐን ምስ ሰረዝካየን ነቲ ኣልጀርስ ኣግሪመንት ተቐቢልካ እቲ ፋይናል ኤንድ ባይንዲንግ ዝበሃል ኣብ መንጎናን ኣብ መንጎኹም ዘሎ ዶብ ይተሓንጸጽ ክትብል ክትክእል ኣለካ ምበልክዎ። ኣብቲ ዝርራቱ ምስ ኣተወ ማለት እየ። ትሕዝ እዚኣ ኣይበላን፣ በዚኣ ክንውድኣ ኢና ማለት እዩ። እቲ ካልእ ዘዛርበና ዘሎ ዛዕባ ሕጂ ብዙሓት ኣሕዋት ኤርትራውያን ፋይናል ኤንድ ባይንዲንግ ዝበሃል ነገርሲ የለን ይብለና ነይሩ ዓንተወይ ተወከል ኣብቲ ናቱ ቴክስት ኣለናን ፈረቓን። ዓንቀጽ 4 ቁጽሪ 15 ናይ ኣልጀርስ ኣግሪመንት እንታይ እዩ ዝብል? The parties agree that the delimitation and demarcation determination of the commission shall be final and binding. Each party shall respect the border so determined, as well as the territorial integrity and sovereignty of the other party ይብል። ሕጂ ንምንታይ እዚኣ ዘምጻ ዘለኹ? እዚ ፋይናል ኤንድ ባይንድ ዝበሃል የለን ኢሉ ቴክስት ስለ ዝገበረ ተወከል እያ ነዚ ዘምጻ ዘለኹ። ኣሎ እምበር ኣብቲ ኣልጀርስ ዓንቀጽ 4 ቁጽሪ 15 ፋይናል ኤንድ ባይንዲንግ ዝበሃል ኣሎ። ኤርትራን ኢትዮጵያን ከኣ ተሰማሚዖምሉ እዮም። እንታይ ማለት እዩ ፋይናል ኤንድ ባይንዲንግ? እቲ ቤት ፍርዲ ዶ ብምሉኡ ብስፐሲፊክ ናቱ ንቕበሎ ኢና እዩ ዝብል። ነዚኣ መንግስቲ ኢትዮጵያ ነጺግዋ ኣሎ። ኣብቲ ሓሙሽተ ነጥቢ ክትርእይዎ ትኽእሉ ኢኹም። እቲ ሓሙሽተ ነጥቢ ብሰንጣቕ ነቲ ዝፈረሙሉ ዓንቀጽ 4 ቁጽሪ 15 ዝገራጨ እዩ። ስለዚ ኢትዮጵያውያን ካብቲ ዝፈረሙሉ ይሃድሙ ኣለዉ ኢልና ከነቐምጦ ክንክእል ኣለና። ነዚ እዩ እዚ ሓድሽ ፕረዚደንት ናይ ኢትዮጵያ ክድህስሶ ዘለዎ፣ ክእርሞ ዘለዎ በሃላይ ኣነ። ካልእ ንዛረበሉ ብዙሕ ነገራት ነይሩ እዩ። እዚ ዶብ ዘይምምታሩ ከይተመተረ ነዊሕ ዓመት እንተኸይዱ፣ ንሕና እንታይ እዩ ዕዳና ከም ኤርትራውያን ዝብል ዛዕባ ኣለና። እቲ ዕዳና ንሕና ከም ደለይቲ ፍትሒ ኣብ ኤርትራ ዘሎ ምልካዊ ስርዓት ከነልግሶ ኣለና። ዶብ እንተዘይተመተረ ኣብ ኤርትራ ቅዋምን ርትዕን ፍትሕን ክህሉ የብሉን ዝበሃል ዛዕባ እዚ መዝሙር ናይ ተመለኽትን ናይ መለኽትን ምዃኑ ከነስተውዕለሉ ክንክእል ኣለና። እዚ ዶብ እንተዘይተመቲሩ ኣብ ኤርትራ ንሕና ከም ደለይቲ ፍትሒ ቅዋምን ርትዕን ከነምጽእ ከም ዘለና ክንፈልጥን ክርድኣናን ኣለዎ። ዶብ ዘይምታሩ ኣብ ኤርትራ ቅዋም ንኸየግብረና ዝኽእል ነገር የለን ኢልና ክንሓስብ ክንክእል ኣለና። እንታይ ዘራኽብ ነገር ኣለዎ ኢልካ ክትሓስብ ክትክእል ኣለካ። ናይ ዶብ ጸገማት ዘለወን ኣብ ዓለምሲ ብዙሓት ብዙሓት እየን። ብቅዋም ዝመሓደራ ዴሞክራሲያውያን ከኣ እየን። ኣብ መንጎ እስራኤልን ኣብ መንጎ ፓለስቲንን ናይ ዶብ ጸገም ኣሎ፣ ንዝንተ ዕለት ዝኸደ። እስራኤል ግን ሓደ ዴሞክራሲያዊ መንግስቲ እዩ። ኣብ መንጎ ጋናን ኣብ መንጎ እታ ጎረቤታን ዝኸይድ ናይ ዶብ ሽግር ኣሎ። በዓል ጋላናኪን መንግስቲ ኣሎ። ግን ፓኪስታንን 40 ዓመት ዝኸደ ብቕዋም ዘሩ እቲ ህዝቢ ሓቲ ክመርጽ ከኣ እቲ ኣይድያ ኣነ ዘምጾ ዘለኹ እንታይ ይመስለኩም? ንሕና ዶብ ስለ ዘይተመተረ ኣብ ኤርትራ ቅዋማውን ግዝኣታውን ስርዓት ከነምጽእ ኣይንኽእልን ኢና ዝበሃል ዛዕባ ናይ ተመለኽቲ ዘለዎ እዩ። ሰንጣዕ ክሰዓር ዘለዎ እዩ። ስለዚ ስራሕና ንሕና ሕጂ ከም ደለይቲ ፍትሒ ኣብ ኤርትራ ዘይቅዋማ መንግስቲ ቅዋማዊ ክንገብሮ ንፈትን። እቲ ዶብና ብሕጊ ተወሲኑ እዩ። እታ ብሕጊ ዝተወሰነት ኢትዮጵያ ኣንደርማይን ክገብርዋ እንተ ደኣ ፈቲኖም፣ ንሕና ከም ደለይቲ ፍትሒ ኣንጻሩ ጠጠው ንብል። መዓሰይ ይምተር ብዘየገድስ። ምኽንያቱ ኢትዮጵያውያን ዝገብርዎ ዘለዉ ነገራት እንተ ደኣ ኣስተውዒልኩምሉ፣ ነታ ኢንተርናሽናል ውዕል ንኸፍርሱ ጥራሕ እዮም ዝቃለሱ ዘለዉ። ምኽንያቱ ንሳ ጸገም ኮይናቶም ኣላ። ምኽንያቱ ገጽ ናይ ኢንተርናሽናል ስለ ዘለዋ። ነዚኣ ኣፍሪሶም ናብ መጀመርያ ክኣትዉ ይደልዩ ኣለዉ። ክንዛረብ ኣለና፣ ነጎሼት ክንገብር ኣለና ይብልኩም ኣለዉ። ነጎሼት ዘድልዮ ነገር ኣይኮነን እዚ። እዚ ብሕጊ ኣልጀርስ ዝተወሰነ እዩ፣ ብሄግ ዝተወሰነ እዩ። ንመትሮ እሞ ድሕሪኡ ከም ክልተ ሃገር ብኤኮኖሚ ድዩ ብኻልእ ድዩ ንዛረበሉ ነገር እንተልዩ ኮፍ ኢልና ክንዛረብ ንኽእል ኢና። እዚ ናይ ኣልጀርስን ናይ ሄግን ግን ነጎሸብል ኣይኮነን። ኢትዮጵያ ነጎሸይት ንግበር እዮም ዝብልኩም ዘለዉ ኣብቲ ሓሙሽተ ነጥቢ እንተ ደኣ ርኢኹሞ። እዚ ነጎሸይት ንግበር ከኣ ነቲ ናይ ኣልጀርስ ይኹን ነቲ ናይ ሄግ ውዕል ካልእ መተካእታ ንግበረሉ፣ ኮፍ ኢልና ነጎሸይት ንግበር እዮም ዝብልኩም ዘለዉ። እዚ ቅቡል ኣይኮነን። እዚ ክደሃኽ ኣለዎ። እዚ ክንቃወሞ ኣለና እየ ዝብለኩም። እንተ ደኣ ዳንተር ሓወይ ሰሚዕኻኒ፣ የቐንየለይ፣ ወዲአ ኣለኹ። ኦኬ፣ ኣነ ደድሕሬኻ ነይረ ይመስለኒ፣ ግን ሓደ ሰብ ይርኢ ኣለኹ። ፍቓደኛ ዲኹም ክንከይድ? ሓወሻይት ኣላ ቅድሚኻ፣ ኣሎ ቅድሚኻ። ግን፣ እወ፣ ኣነ ግን ደድሕሪ እሱ ነይረ፣ እወ። ንጎይ ኖ፣ ወሪደ ኣለኹ። ኖ፣ ኖ፣ ንሱ ደድሕሪ ኢኻ፣ ቴድ፣ ግን ንሱ ስለ ዝወረደ እዩ። ደሓን። That's okay. ኦኬ፣ ደድሕሪ ሃወሻይት ክበካ። ሃወሻይት ኣለኻ ዶ? ወይ ኣለኹ ዶ? ያ፣ ኣለኹ፣ ኣለኹ። ኦኬ። ደድሕሪ ቴድ፣ ንስኻ ትወስዳ። ኣለኹ ዳሞ፣ ኣለኹ፣ መጀመርታ ኣለኹ ዶ? ኣለኻ፣ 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 ጽቡቕ ኣለኻ፣ ጎ። ኦኬ፣ መጀመርታ፣ ርሑስ በዓል ንኹላትና። ካሊእ፣ ኣብዚ ናይ ባድመ እዩ ተርስቲ፣ ናይ ባድመ እዩ። ስለዚ ናይ ባድመ መጀመርታ ኣነ ከም ሰብ፣ ከም ሓወሻይት መጀመርታ ንህዝቢ እየ ቀዳምነት ዝርኢ፣ መሬት ኣይኮንኩን። ኣብዚ ናይ መራሒ ናይ ሓድሽ ፕራይም ሚኒስተር ተመሪጹ ዘሎ ክቡር ሓው፣ ነዚ ተዛረቦ ኣነ ምስ ኤርትራ ሰላም ክገብር ዝበለሲ ክንዲ ምንታይ እዩ? ካብኡ ዳሕራይ እታ ነገር ተመጢጣ እያ ናብ ትኸይድ ዘላ። ኣብቲ ናይ ባድመ እምበር እቲ ኣርእስቲ ባድመ ኣይኮነን። ባድመ እኮ ዝሞተ ነገር እዩ። ባድመ እኮ ተፈሪዱ እቲ ብዕራይ ብዕራይ ኤርትራ እዩ ተባሂሉ። ጥራይ እቲ ብዕራይ ንደንበ ናብ ኤርትራ ክምለስ ኣሎ። ኣይንመልሶን ኢሎም ሒዞሞ ኣለዉ። ኦኬ፣ ደሓን፣ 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 ተረዲእካ ኣለኹ፣ ሕራይ። ተረዲእካ። እዚ ደኣ እሞ ሰላምሲ፣ ሰላም ዝጸልኦ ሰብ የለን። ዝጸልእ ሰብ ኣነ ኣሎ የብልን እየ፣ ከም ሓወሻይት። ግን ሰላም እዚሲ፣ ቀደም እዮም ከምኡ ዝብሉ ነይሮም። ካብ መለስ ኣትሒዝካ፣ ካብ መለስ ክንደይ ዓመት ጌርና ኣለና። ማዕዶ ናብ ኣስመራ ከይድናሲ ክንዛረብ ንኽእል ኢና ይብሉ። ግን ዘረባ ጥራሕ እዩ። ዘረባ ጥራሕ እምበሪ ኣብ ግብሪሲ ክትግበር ኢለ ኣነ ይኣምን ኢና። ሓደ እዚ ስለ ዝበለ ከም ናይ ኤርትራ ኣይኮነን። እዚ ሕጂ መፂኡ ስለ ተዛረበ በቃ ከም ሓዱሽ ጌርና ክንወስዶ ይብልና። ከም ናይ ኤርትራ ከምዚ ናይ ኢሳያስ ዝገብሮ ከም መኸየዳሲ ሓደ ቀላሳይ ኣሎ፣ ቀላሳይ ዝበሃል ንሱ እዩ ንምሉኦም ዘዝሮም። ብኡ እዮም ዝኸዱ። ስለዚ ኢሳያስ ከዓ ንኹሉ ዘዝሮ ከም መኸየዳ ኢሳያስ ጥራሕ እዩ። ይሂን ምሂን እንታይ ኣሎ፣ እንታይ ይሓይሽ ዝበሃል ምኽሪ የለን ኣብ ኤርትራ። ኣብ ኢትዮጵያ ግን ምምኽኻር ኣሎ። ካቢነ ሚኒስተራት ኣለዉ። ሓደ እዚ ሕጂ መፂኡ ስለተዛረበ በይኑ ዝገብሮ ነገር የለን። ከም ሓሳብ ከቕርብ ይኽእል እዩ፣ ኣብቶም ኮሚኒቲ ከቕርብ ይኽእል እዩ። ክቕበልዎን ኣይክቕበልዎን ግን ካሊእ እዩ። ስለዚ ከምኡ ስለ ዝበለ ኣብ ተግባር ከውዕሎ ማለት ኣይኮነን። ስለዚ እዚ ዘረባ እዚ ከዓ ነይሩ፣ ኣብ ተግባር እውን ኣየውዕልዎን እዮም ነግረኩም። ስለዚ ባድመ ሕጂ ከይዳ ትብል ፀኒሓ ከዓ ከይዳ ናብ መን እያ ከይዳ ባድመ? ትፈልጦ ኢኻ ባድመ? ባድመ ክንደየናይ መሬት እዩ ናብ ኤርትራ በፂሑ ዘሎ ሕጂ? ጭራሽ እኮ እያ። ስለዚ ኣነ ህዝበይ ዘቐድመኒ ካብ መሬተይ ክብል ከሎ፣ እዚ ህዝቢ ብምሉኡ ኣብ ከባቢ ጾረና ዘሎ ህዝቢ ሰለስተ ኣርባዕተ ዓዲ ከይዱ ዘሎ ናብ ኢትዮጵያ። ስለዚ እዚ ኩሉ ህዝቢ እዚ ዝተጋደለ እሞ መሰረቱ ኣብ ጾረና ዝነበረ እቲ ህዝቢ ናይ ህዝባዊ ግንባር ናይ ጀብሃን ኮይኑ ዘብል ነበረ ህዝቢ ሲ፣ ዝተጋደለ ህዝቢ ሲ ንመሬቱ ሲ ሕጂ ናበይ ክኸይድ ህዝቢ እዚ? ስለዚ ህዝቢ እዚ ጉሒፍካ ቅድሚ ሕጂ ባሕሪ ናብ የመን ሂቡ፣ ሕጂ ከዓ መሬትና ንኢትዮጵያ ሂቡ ሲ ኣየናይ ክንዲ ጭራም ቦታ ከይዳትካ እያ ሕጂ? ባድመ ሂባትና ብዕራይ ከይዱና ትብል ዘለኻ። ኣየናይ ቦታ ከዓ ወሲድካ? ክንዲ ጭራም ከዓ ትኸውን። እዚ ኩሉ ብምሉእ ጎልጎል፣ እንታይ ዝበሃል እዚ ናይ ባድመ ዘሎ ብምሉእ እኮ ናይ ኢትዮጵያ እኮ እዩ። ንእሽተይ ቦታ እኮ እታ ናይ ባድመ ትበሃል ዘላ እኮ ንእሽተይ እኮ ሂቦምና ዘለዉ። እዚ ብምሉእ እዚ ጎመሃሎ እዚ መጉደፎ ማእኸል ናይ ኢትዮጵያ ኮይኑ ዘሎ። ሕጂ ሲ ንእሽተይ መሬት ናብ ኤርትራ ከይዳ ሲ እቲ ብዕራይ ናባና ከይዱ። እዚ ነብስኻ ኣይትዕሽን። እዚ ኩሉ ደሞም ኣፍሲሶም ንሃገሮም ክብሉ ደቆምን ባዕሎምን፣ ሕጂ ናበይ ክኸዱ ትብል ኣለኻ? እቲ ብምሉእ እቲ ናይ ጾሮናን በዓል ባዳ ዝበሃል ቦታ ዘሎ ናብ ኢትዮጵያ ከይዱ ዘለኻ። ስለዚ ኣነ ንህዝበይ ብሕጊ እኳ ዋላ ትኽክል ተኾነ ግን ኣነ ንህዝበይ፣ እቲ ዘርብሐና ናይ ኤርትራ እዩ። ንኢትዮጵያ ዘርብሖም ነገር የለን ኣብዚ። ምንም ኣይከዶምን ንዕኦም። ስለዚ ዘርብሐካ ኢኻ ትገብር። ብሕጊ ኮንካ ትኸይድ፣ ምሸላካ ብሕጊ ትኸይድ፣ ግን ትኽክል ብሕጊ ክኸይድ ከዓ ክኽእል የብሉን። ምሸላካ ክሳይ ኣለዎ። ዘርብሐካ ክትርኢ ኣለካ። ስለዚ እዚ ህዝቢ እዚ ናበይ ክኸይድ፣ ኣበየናይ ከበሳ ኣሎ፣ ኣበየናይ ከበሳ ኣሎ ትርፊ መሬት ንዕኡ ትህቦ? እዚ ህዝቢ እዚ ናበይ ኢኻ ክሰዶ? ካብኡ ዘይፈልጦ ባርካ ክሰዶ? ብዓሶን ገለን ክመውት? ኣብኡ ክነብር እዚ ህዝቢ እዚ? ዘይከውን ነገር እዚ፣ ዘይከውን ነገር እዩ። ስለዚ ዘርብሐና ነገር ኢና ክንሓስብ ዘለና። ሓስብ ዘለኻ እንታይ ትዛረብ ኣለኻ? ኣይተረድኣኒ። እንታይ ኢኻ ትብል ዘለኻ? ስለዚ ንስኻ እታ ጸኒሕካ ብዕራይ ኤርትራ ከይዱ ኢልካ። ኣየናይ ብዕራይ ናብ ኤርትራ ከይዱ? ኣየናይ መሬት ናብ ኤርትራ ወሲድካ ዘለኻ ንስኻ ሕጂ? ዓጋመ ውጻእ፣ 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 ዓጋመ። ዓጋመ ጥራይ ኢልካ። ጁጁ፣ ጁጁ ማይክ ንዓኻ። ውረድ፣ ዓጋመ እዩ። ውረድ። ሕራይ፣ ሕራይ፣ ደሊና ውረድ ጥራይ፣ ውረድ፣ ውረድ፣ ደሊና። ደሊና ውረድ፣ ጽቡቅ ጌርካ፣ ኦኬ። ዋ፣ ስእካ፣ ኣብዚ፣ ቴድ፣ ቴድ፣ ጁጁ፣ ደድሕሪ ቴድ፣ ቴድ ኢኻ፣ ቴድ ተዛረብ። ጁጁ ሓወይ፣ ቴድ ተዛረብ። ስምዑ እንዶ። ኣብዚ እኳ፣ ሓደ እዚ ነገር ኣነ እዚ ሕጂ ዝዛረብ ነበረ ሰሚዕኩም ኣሕዋት፣ እንታይ ይብል ነይሩ? ሰሚዕኩሞ ዶ እስከ ፍረዱ እሞ። I never allow this ኣግኣዝያን on ቫሳን እዚኦም garbage. Go. ዋ። ሓንቲ ነገር ኣብዚኣ ምእንቲ ጽቡቅ ጌርና ክንመሃሃር እንድሕር ኮይና ብጽሑፍ ብዶኩመንት ኦፊሻሊ ዝወፀ ስቕ ኢልና እንድሕር ብዝፈቐደ ከምዚ ሰሚዕና ወይ ከዓ ናይ ደገ እንድሕር ኮይና ትርጉም የብሉን። እንታይ ንኽብል ኢለ ሃገራት ይዋግኣ፣ ኣብ መንጎአን ሕጊ ይገብራ። እቲ ሕጊ ባዕሉ እንታይ ምዃኑ ክንፈልጥ ኣለና። ኣብ ሕጊ ምስ ቀረባኸ እንታይ ክገብራ ኣለወን? ንኣብነት ሎሚ መበል 16 ዓመት በዚ ዝኽሪ እዚ እንደገና ጠሪዖም ኣለዉ መንግስቲ ኤርትራ። ንምንታይ? እቲ ከተግብርኦ ዝግብአን ነገር በራ መግጥ እዚ ባዕሉ ሕጊ ሓሰት ይተረበን። ንሕና ብቲ ንሕና ንመሰል ንስርዓት ክንቅይር እንደልዮ ዘለናን ግን እታ ናይታ ሃገር ፖለቲካ ንኻሊእ ክንቅይር ንደሊ ኣለና። ትቃለስ ዘለኻ ንህዝባዊ ስርዓት፣ ንፍትሒ፣ ንዲሞክራሲ ወ እቲ ነቲ ሃገር ወኪሎም ዝበፅሕዎን ፅባሕ ንግሆ እውን ብሓላፍነት ንስኻ ስልጣን ሒዝካ ሃገር ናይ ምምራሕ ክእለት ሃልዩካ ንኽትገብሮ ዝግበአካ ነገር ካብ ዓለኸ ሕጊ ወፃኢ ክትገብር ኣይትኽእልን ኢኻ። ኣብዚ ኢና ንጋገ ዘለና። ሰብ ተሸጊሩ ደሎ? እወ። ባርባራዊ ስርዓት ድዩ? እወ። ነዚ ስርዓት ንምቕያር ህዝባዊ ቃልሲ ትገብር ደለኻ? እወ። ግን ውግእ ከመይ ከም ዝተጀመረን ንምንታይ ከም ዝተጀመረን ብኸመይ ከም ዝተፈጸመን እንታይ ዓይነት ፖሊሲ ኣለካ ነዚ? ሰላም ትደሊ ዲኻ? እወ ሰላም እደሊ። ንኽልቲአን ሃገራት ከርብሕ ዝኽእል ምዃኑ ስለ ዝፈልጥ ሰላም እደሊ። ሰላም ግን ኣብ ሓቂ ዝተመርኮሰ ክኸውን ክኽእል ከሎ እዩ። ሓደ ብፍልጠት ክንዘብ ኣለና። እንታይ ውዕል ነይርዎም? እንታይ ዓይነት ንኣብነት ኣብ 2003 ዝተገብረ ነገራት ቦልት ሕጂ ናይ ትራምፕ ኮይኑ ዘሎ እንታይ ከም ዝተዛረበ፣ እታ ናይ ኣፍሪካ ወኪል ዝነበረት እንታይ ከም ዝተዛረበት ክንፈልጥ ኣለና። ነዚ ኩነታት ኮነ ኢሎም ከም ዝኣሰርዎ ክንፈልጥ ኣለና። ብሓፂሩ እውን ንኣብነት እዚ ወዲ ኣውስትራልያ ዘውፅኦ ፅሑፍ ኣሎ። እንታይ ዓይነት ሽጣራታት ዝግበር ከም ዝነበረ። ሕጂ ንሕና ክንዛረብ እንድሕር ክኢልና ሓደ ነገር እዩ። እንተዘየሎ ግን ዋላ ባዕሉ ይፈልጥ ዋላ ትንፈር እምበር ጤልያ ንብል እንድሕር ኮይንና ግን ትርጉም የብሉን። ስለዚ እንታይ እዩ ዝብል ዘሎ? እድሪስ በጎኒ ክልተ ሰለስተ ግዜ ደይቡ ተዛሪቡ። ንኽንሰምዓ ኣይንደልን ዘለና ግን ንኽንፈልጣ እውን ኣይንደልን። ካልኣይ ነገር ናይ UN ንዛረብ ነርና። UN ናቱ መልእኽቲ ኣለዎ። ናይቶም ጠበቕቲ ሕጊ፣ ጠበቕቲ ሰላም ወታደራት እንታይ ዓይነት ግፍዕታት ገይሮም ነይሮም? እንታይ ከይገብሩ ነይሮም? እምበኣር ካብ ኣፍሪካ እታ ቀዳመይቲ ሃገር ውፁ ዝበለት ኤርትራ እያ። I am proud። ኣብታ እዋን እቲኣ ከምኡ ክገብሩ ከለዉ ሕጊ ምጥሓስ ኣይኮነን። ናይ ህንዲ ወታደራት እንታይ ይገብሩ ነይሮም ኣብኡ? ብሽም ናይ UN ሶልጀርስ ተባሂሎም። ሕጊ ጥሒስካ ማለት ኣይኮነን። ንሱ ግን ናይ ኣልጀርስ ውዕል ኣፍሪስካ ብኸምኡ ዝርደአና ሰባት ኣለና። ኣይኮነን። ስለዚ ጽንልና ናይ ምስማዕ ወይ ከዓ ናይ ምሕታት እንተገበርና እቲ ዝሓሸ እዩ። ብዝፈቐደ ንዛረብ እንድሕር ኮይና ግን ትርጉም የብሉን፣ መማህርቲ እውን ኣይኮነን። በዓል ሳልሳይ ግዜ ሕጂ ሓቲቶም ኣለዉ። ንሕና ሕጂ እውን ንሰላም ንደሊ ኢና። ብታ ውዕልን ፋይናል ኤንድ ባይንዲንግ ዝተባሃለት ብኣ መሰረት እቶም ኣብ ተግባር ዝውዕለሉ ከክልተ ሽማግለኻ ጌርካ ንምግባር ሕጂ እውን ድልዋት እዮም። እዚ ትቕበሎ ድያ ኢትዮጵያ እዩ። ምናልባት እቶም ኣመንታ ዝነበሩ ኣብቲ እዋንቲ ሕጂ ይቕይሩ እንድሕር ሃልዮም ከይፈተዎ ክትቅበል እያ። እቶም ሓላፍነት ተሰኪሞም ከስርሑ ዝኽእሉ ሰባት ሓሙሽተ ግን ክሳብ ሕጂ እውን ስቕ ኣይበሉን። ቤት ፅሕፈቶም ዓፅዮም እዮም ከዱ። ሽዑ ከዓ ተዛሪቦም እዮም። ኢትዮጵያ ድሌት የብላን ንክትግበር ኢሎም እዮም። ስለዚ ካብቲ ሓቂ ክንርሕቕ ኣይንፈትን። ብዛዕባኡ ክእለት ስለ ዘይብለይ ብዛዕባኡ ዘይዛረብ እንድሕር ኮይነ ከዓኒ ኣነ ከም ህዝቢ ክገብሮ ዝግብአኒ ኣብዚ እዋን እዚ፣ እዚ እኳ ዋላ እንተኾነ ኣብቲ ሃገር ግን ፍትሕን ዲሞክራሲን ኣይንገዝ ዝብል የለን። እዚ ከዓ ናይ ህዝቢ ጠለብ ስለ ዝኾነ ምስ ህዝቢ ናይ ምቅላስ ግድነት ክህልወካ ኣለዎ። ኣብዚኣ ናተይ ኣግሪመንት። ኣነ ናተይ ሕቶ ብዛ ሰዓት እዚኣ ህዝባዊ ስርዓት ክትከል፣ ሃገራዊ ቅዋም ክትግበር፣ ናይ ሰልፊ ናጽነት ንኽህሉ እንተዘይኮይኑ ኣብዛ ሰዓት እዚኣ እንታይ ዓይነት ናይ ወጻኢ ፖሊሲን ብሕግን ዝነበረ ነቲ ክመርሕ ዝግብኦን ነቲ ሃገር ክውክልን ሓላፍነቱ ንኡ እየ ዝህቦ። ስለዚ ነዚ ቃልሲ እዚ ንሳቶም እዚ ከይተገብረ ሃገራዊ ቅዋም ምትግባር ኣየድልን እዩ። ናይ ፖለቲካ ሰልፍታት፣ ናይ ፖለቲካ ነጻነት ኣይንህብን ኢና፣ ማሕበራዊ ፍታሕ ኣይንገብርን ኢና እንድሕር ኢሎምኒ፣ እዚ ናይ ምትግባር ከይኮነ ንኡ ዘዕንቅጸካ ንስኻ ምልካዊ ስርዓት ክትከውን ስለ ዝደለኻ ጥራይ እየ ዝብሎ። ስለዚ ማንም ምልካዊ ስርዓት ከዓ ብህዝባዊ ቅልጽም፣ ብህዝባዊ ቃልሲ ዓንዩ ህዝባዊ ስርዓት ክትከል ከም ዝኾነ ክንፈልጥ ኣለና። ናይ ዘየገድሰንን ኣነ ኣብዛ ሰዓት እዚኣ ህዝባዊ ስርዓት ክትከል ኣለዎ ጥራይ ኢለ እየ ዝዛረብ። ዲማንድ ዝገብሮ ነዚ እዩ። ኣብኡ ብዛዕባኡ ከምዚ ኢልና ናብ ካሊእ ንጠዋውዮ ናቱ ድሌት ተዛሪቡ ዶ እዚ ሓድሽ ስርዓት? የስ፣ ብዙሕ ፖሊሲታት ምቅያር ዶ ይገብር ኣሎ? እወ። እታ ናይ መጨረሻ ኸ ምስ ኤርትራ ዘለዎ ናይ ዶብ ጸገም ክፈትሕ ይደሊ ድዩ? እወ። ውሱን ስለ ዝኾነ ክፈትሖ እንድሕር ደልዩ፣ I don't think so ንሳቶም እውን እምቢ ክብሉ። እታ ድሌት ካብኡ እንድሕር መጺኣ፣ መንግስቲ ኤርትራ እውን ኣይደልን ክብል ኣይመስለንን። ስለዚ እቲ ክልተ ነገር እዩ። ንሱ ስለ ዝተባሃለ ወይ ከዓ ንሱ ስለ ዝተገብረ ግን ቃልስኻ ህዝባዊ ስርዓት ንምትካል ትገብሮ ቃልሲ ጠጠው ይብል ማለት ኣይኮነን። ንዲሞክራሲ ቃልሲ ካብ ዝጅምርዋ ኢትዮጵያውያን ካብ 1960 ኣቢሉ እዩ ክሳብ ሕጂ ይቃለሱ ኣለዉ። ንህዝባዊ ስርዓት ንምትካል ዋላ ሕጂ እውን ይቃለሱ ኣለዉ። ንሕና ሃገር ኤርትራ፣ መንግስቲ ኤርትራ ካብ ዝበሃል 25 ዓመት ከም ሃገር ካብ ትቐውም እሞ መንግስቲ ካብ ዝህልዋ፣ ንሕና ኸዓ እንሆ 25 ዓመት ጌርና ኣለና ንህዝባዊ ስርዓት ንኽነተግብር። 27 ዓመት፣ 2 ዓመት ናይ መጀመርያ ኣይሕሰባን እየን። ተረዲኻ? ሕጂ እዚ ግምት ክንገብር ኣለና፣ እዚ ክንፈልጥ ኣለና። ዋላ ሕጂ እውን ናይ ሰልፍታት ነጻነት ተፈቒዱ ህዝባዊ ስርዓት ተኺልካ እቲ ቃልሲ ጠጠው ይብል ማለት ኣይኮነን። ዝሓሸ ስርዓት ንክትገብርን ዝሓሸ ፍትሒ ክትገብርን ምስ ምዕባለ ሕብረተሰብ ክትቅይሮ ትኽእል ኢኻ። ሕዚ ኣብ ግምት ክንገብር ኣለና። ንጽባሕ ንግሆ ግን መሰረታዊ ፖለቲካል ፕላትፎርም ኣንጺፍካላ እንድሕር ከድካ ነዛ ሃገር እዚኣ ነቲ መጻኢ ትውልዲ ኸማን ዝቐለለ ይኸውን። ከምኡ እንድሕር ኣቢልና ክንምለ ንኽእል፣ ቅድሚ ብስምዒት ምዝራብና እተን ኦፊሻሊ ዝወፃ ሕግታት እንታይ ናይ ኣልጀርስ ውዕል ኣብ 2003 እንታይ ተገይሩ? 2009 ከ መን እዩ ሕጊ ጥሒሱ ዘይጠሓሰ? ንሰን ኣንቢብና እንድሕር ተረዲእና ክንፈልጠን ንኽእል ኢና። ማይክ ፍሪ፣ ማይክ ንኣኻትኩም። ኦኬ፣ ናባይ ኣምስለኒ መምህር ዶንቶን ሓቀ። ናባይ ድያ መምህር ዳንቶን? ስማዕ ኣለኹ ዶ? ይስማዕ ኣለኹ ዶ? ሕራይ፣ የቐንየለይ፣ የቐንየለይ። ርሑስ ኣውደ ዓመት ካብ ላዕሊ ንታሕቲ ኩልኹም ሰላም ሰላም፣ ዝዓበኹም ዝነኣስኩም ኣያ ተኽሉ መሓሪ ጀሚርካ ስጋብ ኩልኹም ዝዓበኹም ዝነኣስኩም ኣሕዋተይ፣ ርሑስ ሓድሽ፣ ርሑስ በዓል ፋሲካ ይግበረልና። ፀፅቡቑ ኸ ይሕስበና። እዞም ዓበይቲ ኣሕዋትናን ኣያታትናን መማህራንናን እኮ ወዲኦሞ እዮም። ኣነ ናተይ ሞዴል እንድዩ መምህር እድሪስ ባቦኒ። ብጣዕሚ ደስ እዩ ዝብለኒ፣ ፈትዎ እየ፣ ብዙሕ እየ ዝመሃር ካብኡ። ነቲ ናቶም ከይባላሽዎ ግን ደሓን ማዕረ ክንደይ ከም ዝሓመ ንሕዝ ከም ዘለና ከዓ ምእንቲ ክርድኦ ተስፋ ክገብር ከዓ ደሓን ወላ ክትደገምክዎ ኣይፅላእን እየ ዝብል። ኣብ ኢትዮጵያ ዝመፀ ለውጢ የለን። ኢህኣዴግ እዩ ዘሎ ንዓይ ማለት እዩ። ኢህኣዴግ እዩ ዘሎ እኒኡ፣ ነብሱ ይምሓሮ መለስ ዜናዊ ነይሩ፣ ድሓር ደሳለኝ መፂኡ፣ ሕጂ ከዓ ዶክተር ኣብይ ዝበሃል ሰብኣይ መፂኡ ኣሎ። ዶክተር ኣብይ ውፅኢት ከምቲ ባዕሎም ዝብሎ ውፅኢት ናይ ወያነ ኮይኑ ብኢህኣዴግ ተመሪፁ ዝመፀ እዩ፣ ብህዝቢ ተመሪፁ ዝመፀ ኣይመስለንን። ሕጂ ከምፅኦ ዝኽእል ለውጢ ንዓይ ካብቶም ቅድሚኡ ዝሓለፉ ኣያታቱን መማህራኑን ዝፍለ ኮይኑ ኣይስማዓንን። ምናልባት ተዛርቦ ዘረባ ፅቡቕ እዩ፣ ንግዜ ከዓ እንተገደፍናዮ ከም ዝበልዎ ኣይፅላእን። ተዘይኮይኑ ግን እቲ ፖሊሲ ናይ ኢህኣዴግ ዝቕየር ኣይኮነን፣ ወይ ከዓ ቅየር ተኮይኑ ከዓ ኢህኣዴግ ጥራይ እዩ ዝቕይሮ ኢለ ይኣምን ማለት እዩ። ቅድሚኡ እውን ጠቅላይ ሚኒስተር ደሳለኝ ኣስመራ ከይደ እውን ክረዳዳእ ይኽእል ኢልና። ጉዳይና ፍሉጥን ብሩህን እዩ። ንሕና ከም ክልተ ጎረባብቲ ህዝብታት ብዶብ ተሰሓሒብና፣ ተዋጊእና፣ ተዳሚና፣ ከሲርና ኩልና ኣብ ሕጊ ከይድና ዝተፈረድና ህዝብታት ኢና። ብመጀመርያ ቀሊል እዩ እቲ ፍታሕ ማለት እዩ። ድሕር ናይ ብሓቂ መንግስቲ ኢትዮጵያ ክፈትሖ ደልዩ ኣብ ኢዱ እዩ ዘሎ ማለት እዩ። ንሳ ከዓ በታ ሕጊ ምቕያድ እያ። ኣብዚኣ መንግስቲ ኤርትራ ዘለዎ መርገፂ ኣነ ኣብ ኩሉ ግዜ ይድግፋ እየ፣ ቅንዕቲ እያ እየ ዝብል። በታ ሕጊ መሰረት ይግባይ ዘይብሉ ኢና ከይድና። ኩሉ ምስ ኩሉ ክሳራታቱ ብኣ ከዓ ተፈሪድና ኢና። ነታ ብሕጊ ዝተፈርደት ምኽባር ከዓ ናይ ክልቴና ሓላፍነትን ግዴታን ኣለና እየ ዝብል ኣነ። ኣብዚ ግን መንግስቲ ኢትዮጵያ ዓሚፁና ኣሎ። ስለዚ ነዚ ዓመፅ እዚ ገዲፉ ካብ ጥዑም ዘረባ ምስማዕ ፅቡቕ ውሳኔ ወሲዱ ስጋዕ ሕጂ 15 16 ዓመት ኣይ ሰላም ኣይ ኩናት ገይሩና እዩ። ንሕና ከዓ ኣብ ሕጊ ከይድና ተፈሪድና ኢና፣ ነቲ ዝተፈረደና ሕጊ ክነኽብር ኣለና ኢሉ ሕጊ ከኽብር ከዓ ኩሉ ግዜ ክንፅውዖን ክነገድዶን ክንወቕሶን ይግባኣና ኮይኑ ይስምዓኒ ከም ኤርትራውያን ከም ሃገራውያን ማለት እዩ። እዚ በቲ ሓደ ክኸውን ከሎ ግን በቲ ካልእ ከዓ ንሕና ጉዳይና ከም ህዝቢ ኤርትራ ኣብ ሰዓት እዚ ኣብ ሃገርና ዘሎ ምልካዊ ስርዓት ኣዕኒና ከመይ ጌርና ሓደ ሕጋውን ዲሞክራሲያውን ንኩልና ብማዕረ ዘመሓድር ህዝባዊ መንግስቲ ንተክል እዩ እቲ ጉዳይና። እዚ ጠጠው ብኡ ዝትንከፍ ኣይኮነን። እዚ እቲ ናይ ዶብ መርገፂና ኣብ ቦትኡ ከሎ ጉዳይና ግን እዚ ኣጋጢሙና ዘሎ መሪር ምልኪ ከመይ ጌርና ካብ ሕቖና ኣልጊስና ሓደ ቆፅሊ ዘውደቕናሉ መንግስቲ ብሕጊ ዝምራሕ፣ ብሰብ ዘይኮናስ ብሕጊ ንምራሕ፣ ንኩልና ብማዕረ እትርኢ ኤርትራ ምፍጣር እዩ ዘድልየና ማለት እዩ። ቃልስና ጠጠው ዝብል ኣይኮነን። ወላ ፅባሕ ንግሆ ሓደ ህዝባዊ ዲሞክራሲያዊ ስርዓት መፂኡ እውን ዲሞክራሲ ምዕባለን መደምደምታ ዘለዎ ግዜ ዝቕፅል እዩ ማለት እዩ። ስለዚ ንሕና ግን ከም ሕጂ ከም ተቐበልቲ ሕድሪ ነዚ ምልካዊ ስርዓት እዚ ኣፍሪስና ወይ በርቂቕና ኣልጊስና ኣብ ቦትኡ ሓደ ፍትሓዊ መንግስቲ ክንተክል ናትና ሓላፍነት ናይዚ ሕጂ ዘሎ ወለዶ እዩ። እቲኦም ቅድሜና ዝነበሩ ወለዶ ዘረከቡና ናፅነትና ዓቂብና፣ ልኡላውነትና ኣኽቢርና እቲ ተሪፉና ዘሎ ሕግን ሕጋውነትን ኣብ ምንጋስ ከዓ ናትና ግዴታን ሓላፍነትን ክንገብር ይግባአና እየ ዝብል። ስለዚ ጉዳይ ዶብና ተፈሪዱ እዩ። ዓመፅ ኢትዮጵያ ናብ ልቦም ይምለሶም። ኣነ ከዓ እታ ዝተፈረደትና ዘይናትና ኣይንደልን፣ ናትና ከዓ ኣይንህብን። በታ ሕጊ መሰረት ከዓ ሎሚ ይኹን ፅባሕ ይኹን ወላ ህዝባዊ መንግስቲ ተኺልና እውን ካብዛ ሕጂ መንግስቲ ኤርትራ ሒዝዋ ዘሎ መርገፂ ትፍለ ክትከውን ኣነ ኣይደልን። ንሳ እያ በታ ሕጊ ክኸይድ ኣለዎ። ከምታ ናይ የመን ብሕጊ ተፈረድናዮ ክነኽብር ከዓ ግቡእና ኢለ እየ ዝኣምን። ስለዚ ኩልና ከም ኤርትራውያን ብስምዒት ዘይኮነ ብርድኢት ክንዛረብ፣ ንሕና ከም መንእሰያት ከም ወረስቲ ሕድሪ ከዓኒ ካባና ዝግባእ እንታይ እዩ ኣለሊና ንምልኪ ብሕጊ ተኪእና ንኩልና ንቐስነላ፣ ንውሉድ ንወለዶ ነመሓላልፈላ ሓንቲ ሓራን ብልፅግትን ምዕብልትን ብፍትሒ ትመሓደር ሃገር ክትህልወና እንተፀዓርና ይሓይሽ እየ ዝብል። ዘረባ ከይንውሓልኩም ናይቶም ኣያይን መምሃራንን ዘረባ ከዓ ከየበላሽዎ። ርሑስ ኣውደ ዓመት እንደገና ማይክ ፍሪ። ኣለኹ ዶ? ተመሊስና ከዓ ኢና። ሎሚ መዓልቲ ከዓ ዕድል ብዙሕ ረኺብና ማለት እዩ። ስማዕ ኣለኹ ዶ? ሓደ ሓደ፣ ጅጁ ብጣዕሚ የቐንየልና፣ እቲ ዝበልካዮ ኣብ ቦትኡ እዩ። ይስማዕ እንተልዮ እሞ ክለ ክለ በሉና ወይ ሓተ ሓተ። ይደጋገም እዩ ዘሎ፣ ዳንተን ሓወይ፣ እቲ ዘረባ እቲ ሓንቲ እቲ ፕራይም ሚኒስተር ናይ ኢትዮጵያ ዝበሎ ሰሚዕናዮ ኣለና። ፕሮሚስ እዩ። እቲ ፃውዒት ናይ ሰላም ስለ ዝኾነ ኣብኡ ከለኻ ብጥቕልሉ ክትቅበሎ ትኽእል ኢኻ። ኣብ ዝርዝራቱ እንታይ ክኸውን እዩ ግን ንዓና የገድሰና ማለት እዩ። ኣብቲ ዝርዝራት እንታይ እዩ ክብል ዝደሊ ዘሎ? ነቲ ቅድሚኦም ዝነበሩ ፕራይም ሚኒስተር ዝተኸተልዎ ፖሊሲታት እዩ ዝኽተል ወይ ሓድሽ ፖሊሲ እዩ ከምፅእ? መርሓባ ዓወት ሓወይ፣ ኣበይ ዳ ጠፊእኻ? ወይ ዝኽተል ክርኢ ኢና ንሕና ማለት እዩ። እዚ ፕራይም ሚኒስተር እዚ ክኽተሎ ዝግብኦ ላኪን ሓደ ብጉዳይ ዶብ እንተ ደኣ ኮይኑ ዝዛረብ ኣሎ ኮይኑ እንታይ ክገብር ዝደሊ ዘሎ? ነቲ ሓሙሽተ ነጥብታት ቅድሚ ሕጂ መለስ ዝበሎ ደሳለኝ ዝበሎ ድዩ ክኽተል ዝደሊ ዘሎስ ወይ ሓድሽ ፖሊሲ እዩ ከምፅእ ዝደሊ ዘሎ? ኣብ ዝርዝራቱ መሰቐመጦ ክንሪኦ ኢና ማለት እዩ። ኣነ ግን እንታይ እየ ዝብል፣ ኣብቲ ዝርዝራት ክመፅእ እንከሎ እዚ ሓድሽ ፕራይም ሚኒስተር እዚ ከቐምጦም ዘለዎም ነገራት ኣለዉ ብመንፅር ኤርትራን ኢትዮጵያን። ሓደ እቲ ኣልጀርስ ኣግሪመንት ክቕበሎ ክኽእል ኣለዎ ብጥቕላሉ። እቲ ፋይናል ኤንድ ባይንዲንግ ዝበሃል ክቕበሎ ክኽእል ኣለዎ። ነቲ ኣልጀርስ ኣግሪመንት ኣለዎ። ቅድሚ ዶብ ምምታሩ ኔጎሴሽን ዝበሃል ነገር ከቐምጥ እንተ ደኣ ፈቲኑ፣ እቲ ሓሙሽተ ነጥቢ ዝበሃል ነገር ንዑ እዩ ከቐምጠልና ክፍትን ዝኽእል ዘሎ ኢለ ኣነ ይሓስብ ማለት እዩ። እንተ ደኣ ከምኡ ገይሩ እየ ዝብል ዘለኹ ኣነ። ነቲ ሓሙሽተ ነጥብታት ዝበሃል እዚ ሓድሽ ፕራይም ሚኒስተር ናይ ኢትዮጵያ ብመሰረቱ ስክራፕ ክገብሮ ክኽእል ኣለዎ። እዚ ሓሙሽተ ነጥቢ ንኢትዮጵያ ይኹን ንኤርትራ ኣብ ሰላም፣ ኣብ ርትዒ፣ ኣብ ጉርብትና ከብፅሕ ዘይከኣለ ፖሊሲ ኢሉ ክቕበሎ ክኽእል ኣለዎ። ነዚኣ እንተ ደኣ ዘይገይሩ ከምቶም ቅድሚኡ ዝነበሩ ፕራይም ሚኒስተር ነቲ ፖሊሲታት ይደግሞ ኣሎ ናብ ዘብል ከብፅሓኒ ማለት እዩ። ግን ሕጂ እታ ንሱ ዝተዛረባ ኣነ ኣይፈርደር እየ። ኣንተ ወይ ነግረኩም እየ። ናይ ሰላም ፀውዒት ገይሩ ኣሎ። ኣብ መንጎናን ኣብ መንጎ ኤርትራን ዘሎ ሽግር ብሰላም ክፍታሕ ኣለዎ ኢሉ ኣሎ። እንታይ ማለት እዮም እዚኣቶም? ኣብ መንጎ ኢትዮጵያን ኣብ መንጎ ኤርትራን ዘሎ ሽግር ክፍታሕ ሓደ ሕቶ ናይ ኣልጀርስን ሕቶ ናይ ሄግን ክትምልስ ክትበቅዕ ኣለካ። ካብዚኦም ሃዲምካ ኣብ መንጎ ኢትዮጵያን ኣብ መንጎ ኤርትራን ፍታሕ ከተምጽእ ኣይትኽእልን ኢኻ። ነዚኦም ኣድረስ ክገብር እንተ ደኣ ክኢሉ እቲ ናይ ሰላም ጸውዒት ዝብሎ ዘሎ ኣብ ተግባር ክውዕል ይኽእል እዩ ዝብል ርእይቶ ኣለኒ ማለት እዩ ኣነ። እታ ካልኣይቲ ከም ደለይቲ ፍትሒ እንሓስበሉ እንዛረበሉ ነገራት ኣሎ። እዚ ዶብ እዚ እንተዘይተመተረኸ እንብሎ ነገራት ኣሎ። ዓንተ ወይ ኣነ ነጊረኩም እየ፣ ብዙሓት ኣሕዋት እውን ይብልዎ እዮም። እንተዘይተመተረ ኣብ ኤርትራ ምልካዊ ስርዓት ክቕጽል ኣለዎ ማለት ኣይኮነን። ኣብ ኤርትራ ዘጋጥመና ዘሎ ሽግር ዶብ ኣብ መንጎናን ኣብ ኢትዮጵያን ስለ ዘይተመተረ ኣይኮነን ይሕዋት ኢልና ንሕና ከም ደለይቲ ፍትሒ ክንሓስብ ኣለና። እቶም ተመለኽቲ ግን እንታይ እዮም ዝብሉኻ? ዶብ ስለ ዘይተመተረ እዩ ምልኪ ብኤርትራ ዘሎ ወይ ከዓ እዚ ህግደፍ እንብሎ ንድግፎ ይብሉኻ እዮም። ኣይ ቲንክ ንሕና ነዚ ከም ደለይቲ ፍትሒ ከነስተውዕለሉ ዘለና ኣብ ኤርትራ ዘሎ ምልካዊ ስርዓት ምልካዊ ስርዓት ስለ ዝኾነ እምበር ኣብ መንጎና ኣብ መንጎ ኢትዮጵያን ዘሎ ዶብ ስለ ዘይተመተረ ኣይኮነን። እቲ ዶብ ብሕጊ መዕለቢ ተገይሩሉ እዩ። ንሕና ከም ደለይቲ ፍትሒ ኣብ ኤርትራ ዘሎ ስርዓት ስልጣኑ ንህዝቢ ከረክብ፣ ኣብ ኤርትራ ቅዋማውን ርትዓውን ፍትሒ፣ ርትዓውን ፍትሓውን ዝኾነ ምሕደራ ክህልወና ክንቃለስ ክንክእል ኣለና። ከም ደለይቲ ፍትሒ ክንቃለስ እንከለና ምስ ዶብ እናተሓሓዝና እንቃለሶ ኣምር የለን። እዚ ከነስተውዕለሉ ክንክእል ኣለና። እዋዕ እሞ ጉዳይ ናትና ናይ ኢትዮጵያንሲ ናይ ካሽሚር ንልዕሊ 40 ዓመት ዝኸደ እንተኾይኑ ኸ ኢልካ ከም ደላይ ፍትሒ ክትሓስብ ክትክእል ኣለካ። እዚ ንዓና ቅዋምን ርትዕን ከምጻልና ኣይኽእልና ኢልና ክንሓስብ ንኽእል ኢና ኢልና ክንሓስብ ክንክእል ኣለና። እዚ እዩ እቲ ጸወታ እዚ ምልካዊ ስርዓት እዚ ዝጥቀመሉ ዘሎ። ዶብና ተመቲሩ እዩ። ፒር ኤንድ ሲምፕል። እዚ ንዓና ሽግርና ኣብ ኤርትራ ምልካዊ ስርዓት፣ እዚ ምልካዊ ስርዓት እዚ ክኸይድ ኣለዎ ኢልና ብተናጽል ካብ ዶብ ዘይምምታሩ እናፈለና እዚ ስርዓት እዚ ካብ ኤርትራ ክኸይድ ኣለዎ ኢልና ክንቃለስ ክንክእል ኣለና። እታ ሳልሰይቲ፣ ኣሕዋት ገለስ እንታይ ይብሉ ነይሮም ብዛዕባ ዶብ ክዛረቡ ከለዉ፣ ጸንሐ ቨሪ ሊዮን ይመስለኒ ቴድ ብዛዕባ ናይ ቦልተን ናይ ጃንዳይ ፍሬዘር ይዛረበና ነይሩ። ቨሪ ኢምፖርታንት እዩ እዚ። ሕጂ ጃንዳይ ፍሬዘር እንታይ እያ ገይራ? ንባድመ ቱር ገይራ እያ፣ ትፈልጥዎ እንተኾንኩም። ድሕሪኡ እንታይ ኢላ? እዚ ኣልጀርስ ይኹን እዚ ሄግ ስምምዓት ክፈርስ ኣለዎ ኢላ ዝኣወጀት እያ እዚኣ። እዚ ኸዓ እቲ ድልየት ናይ እቲ ሓሙሽተ ነጥቢ ኢትዮጵያውያን ዘቐመጥዎ ይኹን ወይ እቲ ኢትዮጵያ መንግስቲ ዝብሎ እያ ከተተግብር ትፍትን ነይራ። ጆን ቦልተን ኣብቲ እዋን እቲ ኣብ ዩናይትድ ኔሽን ወኪል ናይ ኣሜሪካ ኮይኑ ዝሰርሕ ዝነበረ፣ እንታይ እያ ትብል ዘላ እዛ ሰበይቲ እዚኣ ኣይተረድኣንን ኢሉ ተዛሪቡ ማለት እዩ። እቲ እዋን እዚ ትርድእዎ ዶ? እዚ ኣብ መንጎ ኤርትራን መንጎ ኢትዮጵያን ናይ ኣልጀርስ ኣግሪመንት ኣሎ፣ ናይ መዓት ኣሎ ኣለዋ ኢሉ ጆን ቦልተን ሪቡ ማለት እዩ። እንተ ደኣ ትዝክርዎ ኾንኩም ማለት እዩ። ስለዚ እንታይ እየ ንምምፅእ እዚ ዛዕባ እዚ ስለምንታይ ኢኻ ተው ዘለኻ ከይትብሉኒ፣ እቲ ኣምር እዩ ኣነ ክኣምፅ ፍትን ዘለኹ። በዓል ጃንዳይ ፍሬዘር ስጋብ ክንደይ ነዚ ኣልጀርስ ኣግሪመንት ዋጋ ከም ዘይብሉ ክፈርስ ከም ዘለዎ እሞ ከዓ እንተፈሪሱ ንኢትዮጵያ ዕድል ንምሃብ ዝዓይነቱ ፖለቲካዊ ስርሒት ፖለቲካዊ ፕሮፓጋንዳ የካይዳ ከም ዝነበራ በዓል ጃንዳይ ፍሬዘር ንሕና ክርዳእና ክኽእል ኣለዎ። እቲ ናይ ፍሬዘር ትብሎ ዝነበረት ምስቲ ሓሙሽተ ነጥቢ ዝተሓሓዝ ነገር ምዃኑ እየ ኣነ ከስምረልኩም ዝደሊ ዘለኹ። ኣነ ከንውሓድኩም ኣይደልን እየ። ንሕና ክንርድኦ ዝግብኣና መሰረታዊ ነገር ኣሎ። ኢትዮጵያ ኣበይ ሃገር እያ? ዲማርኬት ኣይገብርኒ፣ ኣልጀርስ ኣይቅበልኒ፣ ፋይናል ኤንድ ባይንዲንግ ኣይቅበልኒ ኢላ ሓሙሽተ ነጥቢ ከም መተካእታ ዘምፀት መንግስቲ እያ። እዚ ብተራፀም ምስቲ ኣልጀርስ ምስቲ ውዕል ናይ ሄግ ዝገራጨ ስለ ዝኾነ ባይ ዘ ወይ ፌይል ገይሩ እዩ። እዚ ነቲ ኣግሪመንት ይኹን ነቲ ናይ ሄግ ኢትዮጵያውያን ከፍርስዎ ኣይከኣሉን። እቲ ጸጋታትን ክብርታትን ንዓይ ኮይኑ ዝስምዓኒ እዚ ናይ ኣልጀርስ ኣግሪመንት ላይቭ ኤንድ ሳውንድ ምዃኑ እዩ ኣነ ዝፈልጥ። ነዚኣ ንሕና ክንጣበቐላ ኣለና። ነዚኣ እናተጣበቐና ላኪን ዶብ ስለ ዘይተመተረ ኣብ ኤርትራ ቅዋምን ርትዕን ከነምፅእ ኣይንኽእልና ዝበሃል ዛዕባ ከም ደለይቲ ፍትሒ ኔው ክንብሎ ኣለና ንምባል እታ ዛዕባ ኣምፅአ እያ እምበር ዓንተ ወይ ደይቦ እውን ሶርት ኦፍ ይደጋግሞ እየ ዘለኹ። የቐኒየለይ፣ ወዲአ ኣለኹ። ኣለኻ ዲኻ? ደሃይ ሓደ ሓደ ወይ ፈንቅል። ኖ፣ ኖ፣ ኣነ ቅድመኻ እየ፣ ቅድመኻ እየ፣ ንዓ ደኣ ኣይትዓምፀኒ። የላ፣ ጎል፣ ሰላም ንዓኹም፣ ንዓኻ ተዛረብ። ሰላም ክብለኩም፣ ኦኬ። ንዓኻ፣ ጎል። ተዛረብ፣ እዋ፣ ሰላም። ቅድመይ ግን ክልተ ሰብ ኣለዉ፣ ዳንቶን ሓወይ። መን እዮም ንሳቶም? ደሃይን ፈንቅልን። ኦኬ፣ ደሃይ፣ ማይክ ንዓኻ። ደሃይ ኣለኻ ዶ? ሓደ ሓደ እስከ በለኒ። ደሃይ። ደሃይ እንተሊኻ ሓደ ሓደ በለኒ። የለን። ፈንቅል ከ? ፈንቅል ኣለኻ ዶ? ፈንቅል፣ ፈንቅል ኣለኻ ዶ? ኦኬ፣ ፈንቅል ንስኻ ኢኻ? ኦኬ፣ ዝኾነ ፈንቅል ሓወይ፣ ብጣዕሚ እየ ዘኽብረክ። ኣነ እየ ኖ፣ ኖ፣ ድሕሪ ፈንቅል ኢኻ ንስኻ ዞሚ፣ ድሕሪ ፈንቅል ንስኻ ኢኻ። ድሕሪ ፈንቅል። እሞ፣ ቅጽሎ ኣነ የለን ፈንቅል፣ ዞሚ ኣሎ ብድሕረይ። ቀጽል እስከ ንስኻ። ቀጽል እስከ። ኦኬ። ሕራይ። ሕራይ። ኦኬ። ኦኬ፣ ኦኬ። ሕራይ። ብዝኾነ ድሒሮም ዝኣተዉ እውን ኣለዉ። ኣብ ተኽሉ መሓሪ ይርኢ ኣለኹ። ኢዱ ደኣ ሓፍ ኣየበለን እምበር፣ ኣታ ጾመ ልጓም ኣይፈትሓልካን ድዩ? ኣይጸየቕካን ዲኻ ገለ? እንቋዕ ኣብዚ ኣብቅዓና። ንኹልኹም እቶም ድሒርኩም ኣትዉ ማለት እዩ። ሕጂ እንታይ ክቡራት ኣሕዋት፣ ኣይናይ ኢና ከነቐድም ዝግብኣና እየ ዝብል ኣነ። ንህይወት ዶ ንኹርባ? ዓይነት ኢና ነቐድም። ምእንቲ ንሕና ኣብዚ ቃልሲ እዚ ወይ ኣብዚ ደንበ ፍትሒ፣ ከእትወና ዝኸኣለ ኣይና ኢና ከነቐድም ንኽእል። ኣነ ከቃልሰኒ ዝኸኣለ ንገዛእ ርእሰይ ኣነ ብውልቀይ ህይወት ንምድሓን እዩ። ህይወት ንምድሓን እዩ ናተይ ቃልሲ። ህይወት ምስ ደሓነ ኸዓ ብድሕሪኡ እቱ መሰልካ ትሓትት። እዚኣ ዘይኮነት ናይ ትሓትት። ኣነ እዚኣ እያ ዝደሊ። ናተይ እዚኣ እያ እታ ናተይ ስምዒት። ካብዚ ወፂና ክንገብሮ ዘይንኽእል ነገር ግን ኣብዚ ንዛረበሉ ኣለና። እዚ ምስምስ እየ ዝብሎ። ምስምስ ኢልካ መውዓሊ መሕደሪ ከምዚ ደርሆ ብምዑት ደቃ ትፃወት። ብሕግን ስርዓትን ንሕና ህይወት ምስ ነድሕን ፅባሕ ንግሆ ሰብ ሕጊ እንድሕር ደኣ ኮይንና ብሕጊ ተቐይድና ንኸይድ ተደኣ ኮይንና እቲ ትብልዎ ዘለኹም ባድመ ብሕጊ ከድካ ከተረጋግፀሉ ትኽእል መንገዲ እዩ። ዝተሓንፀፀ ዶባት እወ ነይሩ፣ ተሓንፂፁ። ኣበይ ኣለዉ እቶም ፈፀምቱ? እየ ኣነ ናተይ፣ እዚ ርድኢት ናተይ እዩ። እቶም ውክልና ዝተዋሃቡ ሰባት የለውን። ስለምንታይ ከ ከምኡ ተገይሩ? ኣብ ከምዚ ሕጂ ኣነን ዳንቶን ስምካ እንተፀዋዕኳ ኣይተሓዘለይ። ተቃላሳይ ስለ ኣነን ዳንቶንን ኣብ ከምዚ ከም ንዛረብ ተገይሩ። ካብዚ ወፂና ግን ንሕና መጀመርያ ህይወት ክድሕን ክኽእል ኣለዎ። እቲ ትደልዮ ዘለኻ ናይ ቅዋም ድዩ፣ ናይ ዲሞክራሲ ድዩ፣ ናይ መብራህቲ ድዩ፣ ናይ ማይ ድዩ፣ እቲ ንቃለሶ ዘለና ወዘተረፈ መጀመርያ ኣብዚ ክንከይድ ክንክእል ኣለና። ቅድሚ ምዝላልካ መዕለቢኻ እኮ ክትፈልጥ ኣለካ ዳንቶን ሓወይ። ዳንቶን ስለ ዝበልኩኻ ግን ንዓኻ ኣይኮንኩን ከምኡ ዝብለካ ዘለኹ። ቅድሚ ምዝላለይ ኣነ መዕለቢየ ክፈልጥ ክኽእል ኣለኒ። ቅድሚ ዝኣገረ ነገር ግን ክንገብሮ ዝግብኣና ነገር ኣሎ። እዚኣ ንምንታይ ኢና ንኮለል ዲና ንዛረብ ዘለና? ዋላ ክትገብርዎ ትኽእሉ ዲኹም? እዚ ኣብዚ ዝዛረብዎ ዘለኹም ብዛዕባ ባድመ ኣብዚኣ እውን ክትፈትሕዋ ትኽእሉ ዲኹም? ትካል ድያ ትካልን እያ? ትካል ተኮይና ኣነ ኢደይ ንላዕሊ ሓፍ ከብል። ኣብዚኣ ኮይና ብዛዕባ ባድመ ተዛሪብና ክንፈትሓ ንኽእል እንተ ደኣ ኮይና ያ ወይስ ንምክታዕ ኢና ንምሕላፍ? እንደ ሰብ ኣሎ ኣብዚ ደላይ ፍትሒ ፅባሕ ንግሆ ሰዓት 5 ስራሕ። ኣነ ሓደ ካብኣቶም እየ። ቃልሲ ስለ ዝኾነ ግን ኣብዚ ከዓ ደለይቲ ፍትሒ ስለ ዘለኹም ንስኻትኩም ክዘራረብ እየ ኣነ ኣብዚ ዝመፅእ። እዚ ፓልቶክ እዚ ከዓ ብዙሕ ይዕሪ፣ ብዙሕ ከዓ ይብትን። እዚ ክንኣምን ክንክእል ኣለና። ፈትሓ ዲኻ ብዛዕባ ባድመ ኣብዚኣ ተዛሪብካስ፣ የኣኸ በጃኻትኩም ኣብዚኣ ኮይና ተዛሪብናስ ብዛዕባ ባድመ ዘሎ ኣብ ተዛሪብና ክንፈትሖ ኣይከኣልን። መጀመርያ ንዓና ዝውክል ሰብ ኣሎ ድዩ ኣብ ደንበ ተቃውሞ? ኣለና ድዩ ንዓና ወኪል? ብዛዕባ እዛ ባድመ ትበሃል ኣፍካ ዝሃበካ፣ ኣነ ብዛዕባ ባድመ ክዛረብ፣ ሓደ ብዛዕባ ባድመ ክዛረብ፣ ንዓና ዝውክል ሰብ፣ ብዛዕባ ባድመ ዝዛረብ ሰብ መሪፅና ኢና? መሪፅኩም ዲኹም? ኣሎ ድዩ? ኣሎ ዶ የለን? እስከ ንገሩኒ። ከምዚ ጌርካ ደኣ ፍታሕ መኣስ መፅእ ኮይኑ? ኣነ ካብ ባድመ ተኣለ፣ ንስኻ ደን ተኣለ ኢልዎ እኮ ኣይእለን እዩ ካብ ባድመ። ብሕጊ ኢና ክንኣልዮ ንኽእል እኮ ካብ ባድመ። ተሓንፂፁ እኮ እዩ ባድመ። ናትኩም እዩ እኮ ተባሂልና ኢና። ኣብዚ ናትኩም እዩ ዝተባሃለሉ ኩነታት ከ እንታይ ተፈጢሩ? ክንሓስብ ክንክእል ኣለና ያ ጀማዓት ከ። እንታይ ተፈጢሩ? ተኣሲሮም ዶ? ተቐይዶም ዶ? ንዑ ምእንቲ መሬት፣ ምእንቲ ባድመ ትቃለሱ፣ ምእንቲ ባድመ ኢልኩም ትቃለሱ ተደሃሊኹም፣ ርኢና ኢና እኮ እታ ባድመ። ርኢኹማ እኮ ኢኹም። ሓንቲ ፍረ ከተፍሪ ዘይትኽእል። ከም ደረትካ ግን ደረተይ ተደፊኡ ኢልና ክትሓምም ግቡእ እዩ። ክንድዚ ህይወት ዘሕልፍ ነገር ከማን ኣይነበረን እኮ። ከምዚ ከማይ ዓሻ ኣነ ዘይብላ ሰዓሊት ቆላ ስለ ዝኾነ እዩ እምበር። ባድመ ንሕና ክንገብራ እንድሕር ደኣ ኮይና ግን መጀመርያ ንሕና ሕግናን ስርዓትናን ኣብ ሃገርና ክንገብር ክንክእል ኣለና። ሕግን ስርዓትን መንግስትን ምስ ፈጠርና እቱ ዝተሓንፀፀልና ቦታ ብስነ ስርዓት ኣብ ጣውላ ኮፍ ኢሉ ኮፍ ኢልና ንረዳሉ። ክንድይቦ ዘይንኽእል ቅሚጦ ኢና እኮ ንዛረብ ዘለና ኣንቱም ኣሕዋት፣ ኣንቱም ኣቦታት። ኣነ ካባኹም ፈሊጠ ማለት ኣይኮነን፣ ግን ንስለ ዝረባ ስኢልካ ኣነ ፈላጥ፣ ኣነ ከምዚ ሰዋስው ገለ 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 ናው ኣይመስለንን። መጀመርያ እቲ ዝኸበረ ህይወት እዩ። ከምዚ ከማይን ከማኻትኩምን ህይወት መጀመርያ ብዛዕባ ህይወት ክንዛረብ ክንክእል ኣለና። ህይወት ኣብ ሓደ መሸንቆ፣ ኣብ ሓደ ኣብ ጀሪካን ዝኣተወ፣ ኣብ ጥርሙዝ ዝኣተዉ ህዝቢ ኣለና። ኣብ ጥርሙዝ ዝኣተወ ህዝቢ ኣለና። ነዚ ኣብ ጥርሙዝ ኣትዩ ዘሎ ህዝቢ ከመይ ጌርና ከነድሕኖ ክንክእል ኣለና ክንብል ኣለና። መጀመርያ ኣስላማይ ይኹን ክስታናይ ይኹን ወዶብ ይኹን ወዲ ሰሜን ወዲ ምዕራብ ወዲ ምብራቅ ዘየፈላላይ ኣብ ጥርሙዝ ኣትዩ ዘሎ ህዝቢ ከመይ ጌርና ኖ፣ ስምዓኒ። ክንክእል ኣለና? ስምዓ ኣለኹ ዶ? ስምዓ ኣለኹ። ሓንሳብ ኣብ ሪጋኻ ሒዝካ ምጻእ። ሓንሳብ ኖ፣ ኖ፣ ሓንሳብ። መልዓስካ ግን ኣክብ እያ። ኣብ ጥርሙዝ ዝኣተወ ህዝቢ ኤርትራ የለን። ንህዝቢ ኤርትራ ሕራይ፣ ትፈልጦ ኢኻ ዘለኻ። ውረድ፣ ውረድ። ኦኬ፣ ብሪጋኻ ሒዝካ እስኻ ኣብ ጥርሙዝ ተኣቲኻ ካሊእ። ህዝቢ ኤርትራ ግን ኣብ ጥርሙዝ እዩ ጸላእቱ እምበር ኣብ ጥርሙዝ ኣይኣቱን። ኣታ ሕራይ ውረድ እንደሞ። ዋ። ኣብ ጥርሙዝ ኣይኮነንሲ፣ ኣብ ፍርቂ ጥርሙዝ ከማን ኣትዩ ኣሎ። ይጠፍእ ኣሎ ህዝቢ ኤርትራ። ይሓልቕ ኣሎ ህዝቢ ኤርትራ። ነዚ ንኽትብል ዲኻ ተቓላሳይ ዲኻ ንስኻ ሕጂ? እንታይ ኢኻ ንስኻ? ደላይ ፍትሒ ዲኻ ዋላ ንስኻ ካብቶም ንሕና ንሱ፣ ንሱ ንሕና ትብል ኢኻ? ጥርሙዝ ደኣ ገፊሕ ኢኻ ከማን። ይደፍ እኮ ሓደ ውልቀ ሰብ እዩ። ከምዚ ንስኻ ትብሎ ዘለኻ ኣብ ጥርሙዝ ኣይኮነን፣ ፍርቂ ርብዒ ጥርሙዝ ህዝቢ ኣለና። ህዝቢ ብምሉኡ። ነዚ መጀመርያ ከነድሕን ክንክእል ኣለና። ኣሕዋት፣ እዚ ፍታሕ ምስ ተረኽቦ፣ እቲ ትደልዮ ከዓ ኢድን ጓንትን ኮንካ ትዛረበሉ ትኽእል። እዚኣ ጥራሕ እያ ናተይ ቃልሲ። እዚኣ ካብዚኣ ሕጂ እውን ብዘይመ ባድመ በደም ትበል ሃፍ የብልዋ ያኸ ይፀርግዋ ሁሉም ይበል ከሱሙ ባድመ። እዚ ምስምስ እዩ። እዚ ህልም ትበል ኣንጣጢዕ ዘሪእኻላ ኣንጣጢዕ ከማን ከተፍርየላ ኣይትኽእልን እዛ ቦታ እዚኣ። ህልም ትበል። ናበይ ኢኹም ኮለል ተብሉና ዘለኹም? ከም ኣብ ዓውዲ፣ ኣብ ሓደ ዓውዲ ሸንኮለል ንብል ዘለና። ህልም ትበል። ስለ ህይወት መጀመርያ፣ ስለ ህዝብን ስለ ህይወትን ስለ ኣብቲ ጥርሙዝ ኣትዩ ዘሎ ህዝብን ግን መጀመርያ መፍትሒኡ ሓድነትና እንታይ ይምሰል፣ እንታይ ንኹን፣ ኣብዚ እዚ ክንገብር ክንክእል ኣለና መጀመርያ። ኣዊና፣ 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 ኣዊና ኣብ ሩም ዋን ተሰጒጉና ጠፊእና። ሕጂ ኸ ካብዚ ክሰጉና ዲኹም ትደልዩ ዘለኹም? ክንጠፍእ ካብ ደላይ ፍትሒ ፋሕ ከተብሉና? እዚ ንዓይ ምስምስ ቃልሲ እዩ። ግደፉና በጃኻትኩም። ክንበጽሖ ዘይግባኣና ኣብዚ ንሕና ፈረዲ ኣይኮናን። ፍርዲ ዘድልዮም ገሊኦም ከይዶም፣ እቶም ዘለዉ ኣለዉ። ዓይኖም ዓዊሮም ክኾኑ ይኽእሉ፣ ኣእምሮኦም ስሒቶም ክኾኑ ይኽእሉ፣ ኩሉ ነገር። ትማሊ እውን ሓሊፎም እኮ እዮም ኣቦና። ንምንታይ ኢና ግን ኣብ ታሪክ ክንነብር ንኽእል ንደሊ? ነቲ ታሪክ ንሳቶም ዝገበርዎ ንእሽተይ ንዕንቲ ክንልጣፍ ትኸውን ክንገብር ኣይንኽእልን ኣሕዋት። ሕማም ዘለና ናይ ቃልሲ ኣይመስል። ሓልዮት ናይዚ ህዝቢ፣ ሓልዮት ናይ ትንፋስ ዘለዎ ሓልዮት ዘለና ኮይኑ ይስምዓኒ። ናይ ብሓቂ እየ ዝብለኩም፣ ኣውደ ኣመት እያ። ሓልዮት ናይ ህይወት፣ ብህይወት ከማኻ ህይወት ዘለዎ፣ ሩሕ ዘለዎ፣ ብኸምኡ ንቃለስ የለናን እየ ዝብል ኣነ። ስልካ እዚ ጨምላቕላቕላቕ ዝበለ ድኹዒ ዝኾነ ቃልሲ ኮይኑ ይስምዓኒ። ድኹዒ። ኣታ ተዋጋታ፣ ኣታ ኺድ ደቅስ ጥቓ ዓራትካ እንተለኻ። ኣንታ ዓቕሊ እንደ ግበር፣ ሪጋ ሒዝካ እንዶ ምጻእ ኣንታ ክቡር ሓው። ኣነ ፈራ ኣይብለካን እየ፣ ጠላዕ ኣይብለካን እየ። ሪጋ ሒዝካ እቲ ንዓይ ክትብሎ ዝግባኣካ ነገር ተልዩ ቀስ ኢልካ ምዛብ። እንታይ ሕማምካ ጠርጠር ዘብለካ ከም ማንቴለ። ሰብ ናይ ሰብ ንግበር። ሰብ ሰብ ንጭኖ። ጅግና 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 ክንብል ብስም ጅግና ክንነብር ኣይንድለ በሃላይ ኣነ። ባድመ ሕጂ እውን ሃፍ የብልዋ ህም ትበል። ህይወት እዩ ንዓይ ዘድልየኒ። ህይወት መሰ ደሓንኩ ብዛዕባ ዶበይን ደረተይን ሽዑ ይሓትት። ወዲኹም ጸሊኹም። ህይወት እዩ ዝለዓለ። ከምዚ ንሕና ኣቦና ይኸዶ ብሓጎና ይኸዶ ክንነብር ኢልና ኣብዚ መጺና ዘለና ካብ ብሱል ጥረ ዝወፀ መንእሰይ ኤርትራ ንሶም ከዓ ከማና ህይወት ኣለዎም። ህዝቢ ኤርትራ ብምሉኡ ማለት እዩ። ብምሉኡ ብምሉኡ። ነዚ መጀመርያ ከነድሕኖ ክንክእል ኣለና። ብድሕሪኡ ብዛዕባ ደረትካ ብዕራይካ ማሕረሻ እንድሕሪ ተወጊኡስ ብዛዕባ ማሕረሻ ተወግአ ብዕራይካ ዲኻ ትሓትት ወይስ ብዛዕባ ደረት ዲኻ ትሓትት? ንዑባ ሰብ ንኹን። ብዕራይካ ማሕረሻ እንድሕሪ ተወጊኡስ ብዕራይካ እግሩ ጢል እናበለ ሓፍ እናበለስ ደረተይ ደፊእካዮ ኣለኻ ኢልካ ደረትካ ደፋኣልካ ትሓቶ? ብዕራየይ ስለምንታይ ማሕረሻ ወጊእካዮ ኢኻ ትብሎ? ብዛዕባ ህዝቢ ንሕተት። መጀመርያ ህይወት ከነድሕን እንተ ደኣ ኮይና ከዓ ከምዚ ባድመ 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 ንብሎ ዘለና ህዝቢ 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 ህይወት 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 ክንብል ክንክእል ኣለና። ኣስላማይና ክርስትያንና ወደሓንኩም። ካብዚ ወፂና ኣስቀልና ብዛዕባ ባድመ ፈረድን ወሃብትን ከላእትን ክንከውን ግን ኢልካ ብእምኒ ኮንካ ምንዋሕ እዩ። ዘይቁመትካ ቁመት ክትውስኽ ማለት እዩ። ኣይትበፅሖን ኢኻ። ሕጊ የብልካን፣ መራሒ የብልካን፣ ነዚ ዝካታዕ የብልካን። መን እዩ ብዘይ ኣነ ክካታዓሉ ኣይኽእል፣ ተኽሉ መሓሪ ክካታዓሉ ይኽእል፣ ዋላ ሓደ ክካታዓሉ ይኽእል። ብሕጊ ንኺድ፣ ሕጊ ከዓ ንግበረሉ። ንሕና እኳ በቲ ሃሰሰ ለባም ንዛረቦ ዘለና ስእልና ንዛረቦስ ንስኻትኩም ኮነ ኢልና ኢና፣ ኮነ ኢለ ይፅይቕ ኣለኹ ማለት እዩ እኮ። እዚ ሕጂ ባድመ ክንብል የብልና እንተ ደኣ ኢለሲ ይፅይቕ ኣለኹ ማለት እኮ እዩ። ኣነ ግን ህይወት እዚ ዝለዓለ ጉዳይ እዩ። ንህይወት መጀመርያ ቅድሚ ምዝላልካስ መዕለቢኻ ክትፈልጥ ክትክእል ኣለካ። መዕለቢኻ ምስ ፈለጥካ ብድሕሪኡ እቲ ትደልዮ ነገር ትሓትት። ኣበይ ኢና የማን ጸጋም ንብል ዘለና? ተተዛረብና ወዮ፣ ሱቕ እንተበልና ወዮ፣ ሕማም ግን ኣለና ኣብ ኩላህና። ዘውፅኣና ተፅግበና ቅጫ ግን ኣብ መቆላ ኮላ ይፈልጣ ከም ዝበሃል ንዑ በጃኹም። ድሕሩ ዝኸውን ንፍለዮ፣ ኣቐዲሙ ዝኸውን ከዓ ንፍለዮ። ክልተ መንገዲ ዘለና ንሕና ከም ደለይቲ ፍትሒ። ብዛዕባ ሃገርን ብዛዕባ ዶብን ብዛዕባ መሬትን ክትሓትት እንድሕር ደኣ ኮንካ መጀመርያ ህይወት ኣድሕን፣ ልእላውነትካ ኣረጋግጽ፣ ምስ ባድመ ዝካታዕ ወኪል ግበር ኢልካ ነጸላ ይሃቡኒ ነገር ከምዚ ጌርካ ዝመጽእ ሕጊ የለን። መን እዩ እቲ ፈራዳይ? ነዚኣ ዝፈረዳ እስኪ እቲ ፈራዳይ ኣቕርብ ዝብል ሰብ ኣለና ድዩ ሕጂ? እወ ተፈሪዱ ባድመ ናባና ከም ዝኣተወት ፍርቂ ዛላምበሳ ፍርቁ ናባና ፍርቁ ናብ ኢትዮጵያ ከም ዝኸደ ንፈልጥ። ኩሉ ዶባት ተሓንፂፁ። ነዚኣ ዝፈልጥ ሰብ ይቐርብ ኣሎ ድዩ? ይካታዕ ኣሎ ድዩ? የለን። ኣበይ ኣሎ እዚ፣ ኣብዚ እዋን እዚ ዝነበረ ሰብ ኣበይ ኣሎ? ኣሎ ድዩ? ኣሎ ዶ የለን? ኣሎ ዶ የለን? ነዚ ክንፈልዮ ክንክእል ኣለና። ሕጊ ያ ውክልና ተዋሃቡ የለውን። ውክልና ከነውፅእ ከዓ ንሕና እንታይ ምስ ንኸውን፣ እንታይ ምስ ንገብር፣ መጀመርያ ነድሕን። ዘይንበፅሖ ንስለ ዘረባ ፈላጣት ተባሂልኩም ዋላ ገለ ብዛዕባ ባድመ፣ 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 ባድመ መጥፊ መንእሰይን መጥፊ ህዝብን ጥራሕ እዩ። ፋሕ ንመበሊ ጥራሕ እዩ። ሓንቲ ትርጉም ዘለዎ ኣይኮነን። ክቡራት ኣሕዋት፣ በጃኹም ሓደ ሕያዋይ ብዛዕባ ባድመ ትዛረቡ ኣለኹም። ሰላም ክብለኩም ሓንሳብ ነዞም ወያነ ሲ መሬትና ልቆቁልና ሰላም ክንረክብ ዳሕራይ ምስ ኢሳያስ ሕሳብና ክንገብር ኢልካ ኣይተዛረብካን። ኣይክእልን እየ ሕጂ ኣይክእልን እየ። ወይ ትኽእል ስቕ ትብል እያ ባድመ ክወፁ ኣለዎም ቅድም። ኣታ ዳንቶን ስምዓኒ፣ ኣነ ናተይ ርእይቶ ይዛረብ ኣለኹ። ኣብዚ ኮይነ ኣነ ቦታይ ግደፉለይ ክብሎም እንተ ደኣ ኮይነ እንታዋይ ምዃነይ ከማን ኣይፈልጡንን እዮም። መን እየ ኣነ ኣብዚ ኮይነ ባድመ ግደፉለይ ክብሎም? እንታዋይ ምዃነይ ኣበይ ኮይነ እየ ከምኡ ዝብሎም ኣነ? ባድመ ህልም ትበልካ ክትብል ክግብኣካ ዶ? ጽንዓኒ እሞ ሓደ ነጥቢ ሒዝካ ኣይትዛረብ። ኣበይ ኮይነ ካብ ባድመ ውጹለይ ክብሎም እንተ ደኣ ኮይነ ኣበይ ኮይነ ከምኡ ክብሎም ኣለኒ? እንታይ ክሕዝ ኣለኒ መጀመርያ? ባድመ ዋላ ህልም ትበል ትብልካ ኣበይ ኮንካ ኢኻ? ኣብዛ ዘለኹዋ። ወኪልካ። ኣውሶ በል ነጥቢ ብነጥቢ ትጻረረኒ እንዲኻ ዘለኻ ክሕዘካ እየ። ሕጂ በል ንስኻ ውክልና ናይ ባድመ ሰብ ኣለካ ድዩ? ወይስ ከምዚ ኣነ ንስኻን ስቕልና ተዛሪብና ምሳኻ እንተኣሽሙ ኮይንና ክፍትሓልካ ኢኻ ትደሊ ዘለኻ? እንታዋይ ምዃንካ ኣብ ኤሮጳ ኮንካ ኣብ ፓልቶክ ኮንካ ባድመ ሕደጉልና ክትብል ኣይትኽእልን ኢኻ። ሓደ ከምኡ ክትብል እንተ ደኣ ኮንካ ኸኣ ፊት ንፊት ከይዱ ንሕና ውፅዓት ኢና፣ ብመንግስቲ እዚ ስርዓት እዚ ዝተወፃዕና ኢና፣ እዚ ዶብ እዚ ከዓ እዚ መሬት እዚ ከዓ ናህና እዩ፣ በዚ ሕጊ እዚ ከዓ ንዕውፁ ተኣለዩልና ሰላም ክንገብር ዝብል ኣካል ከ ጌርና ዲና ዳንቶን ሓወይ? ተገይሩ ድዩ? ኩሉ እኮ መመንገዱ ኣለዎ። ልዕለይ ንስኻ ንባድመ ኣይትሓመላን ኢኻ፣ ልዕለኻ ኸዓ ኣነ ንባድመ ኣይሓመላን እየ። ግን መጀመርያ ህይወት ክድሕን ክኽእል ኣለዎ ምባለይስ እንታይ ኣወፅዓኻ ንዓኻ? ህይወት ዳይ ዓቢ እምኒ እንደንጎላን ሰብ እንተልዩ እኮ እዩ መሬት ዝነብር፣ ሰብ እንተልዩ ደረት ዝነብር። ሰብ እንተልዩ መሬት ይነብር። መሬት ንበይኑ እንታይ ክዓብሰለይ ንዓይ? ህልም ይበል ክብለካ ከለኹ ልዕለኻ ስለ ዝጸላእኽዋ ወይ ከምኡ ክትከውን ኣለዋ ማለት ኣይኮነን። ኣበሃህላይ ክትርዳእ ክትክእል ኣለካ ዳንቶን ሓወይ። ቁንጭል ኣቢልካ ክትወስድ የብልካን። ክትርድኣኒ ክትክእል ኣለካ። ነዚ ጉዳይ እዚ ዝሓትት ሰብ ኣሎ ዶ? መዚዝና ዶ? ተገይሩ ድዩ? ነዚ ንኽሓትት ኣንታ ዳንቶን ሓወይ፣ ነስላማይ ንኽስታን ንኽንተሓራረድ እንዳተዛረብና ኣብዚ ነቲ ኣስላማይ ክጠፍእ ኣለዎ እናበልና ከመይ ጌርና ዶብና ክንረክብ? ከመይ ጌርና ባድመ ክንረክብ? ህልም ትበል ክብለካ ከለኹ ኣብ ግምት ኣትወኒ ዳንቶን። እዚ ኣካይዳ እዚ ዶ ኮና ኢና ንኸይድ ዘለና ንሕና? ኣግኣዝያን ዶ ማዛዝያን ዶ ገለመለ ክንደይ በቃ ኣብዚ ኮንካ ሽርሕን ጉርሕን ዝወፅእ ዘሎ። ባባ ነዚ እኮ ዘየመዓራረና እንታ ዳንቶን ሓወይ፣ ነዚ እኮ ዘይኮና እንታይ ምዃንና እኮ ዘይተረጋገፅና ንሕና ዘይኮና ክንኮኖ ነቲ ህዝቢ ክንኮኖ ዝግባኣና እኮ ዘይኮና እንታ ዳንቶን ሓወይ። እምበር ኣነ ደኣ ተዋጊአሉ እኮ እየ፣ ተታኹሸሉ እኮ እየ፣ ደምየሉ እኮ እየ፣ ብፆተይ ቀቢረሉ እኮ እየ ባድመ ዋዛ ከይመስለካ። ከምኡ ግን ኣይኮነን። ነዚ ሕግን ስርዓትን ጌርና መጀመርያ ነቱ ቃልስና ቃልሲ ነምስሎ፣ ህዝብና ነድሕን፣ ንምዘዝ። ነዚ ዝካታዕ ከምዚ ናተይ ሓደ ደንቆሮ ሰብ ዘይኮነስ ተመዚዙ ብህዝቢ ብዛዕባ እዛ ሃገር እዚኣ ብዛዕባ እዛ ባድመ እዚኣ ከም ተሓንፀፀ ከም ዝተወደአ ዝካታዕ ዝዛረብ ክወፅእ ክኽእል ኣለዎ። ተወዲኡ እንድዩ። ኣብ ውዱእ ነገር ዘይኮነን ዓቃቢ ሰላም ዘውፀ ኢሳያስ። እዚ ዘይኮነን እቲ ወፅዓ ናህና። ኣብ ምውድኡ ዶብ ምስ ተሓንፀፀ ዓቃቢ ሰላም ኣየድልዩን እዮም ይውፁ ዝበለ እሱ ዘይኮነን እዩ። ዶብ ኣብ ምሕንፃፅ ኣብ ክትዕን ኣብ ካልእን እናሃለወ ዘይኮነን እዩ ውክልና ዝተዋህበ ሰብ ኣብ ትሕቲ ጉድጓድ ዘስፍር። ስለዚ ዳንቶን ሓወይ ኣይትሓዘለይ፣ ባድመ ህልም ትበል፣ ብቁንጭል ኣቢልካ ኣይትውሰዶ። እቲ ዘለናዮ ህይወት ኣዛሚደ እየ ከምኡ ዝብለካ ዘለኹ። መጀመርያ ክግበር ዘለዎ ነገር ክግበር ኣለዎ። ብድሕሪኡ እቲ ትብልዎ ዘለኹም ብሓባር ኮና ንገብሮ። እዚኣ እየ ዝብለካ ዘለኹ። ናትካ ካብቲ ንእሽተይ ቁንጭል ኣቢለ ወሲደ ክስታይ ክገብር ጽቡቕ ኣይኮነን። ከምኡ ክብል ከለኹ ግን እንታይ ስለምንታይ እዩ ዝብል ዘሎ ኢልካ እውን ንእሽተይ ካብ ብዕድሜኻ እውን ክስታ ክትገብረለይ ይምሕጸነካ። ማሕታ የቐነለይ ሓቁ ኣይትበል። ኢሳያስ ንዓኻ ኢሳያስ እዩ፣ ንዓና ግን መርዚ ህዝቢ ኤርትራ እዩ። ብኡ ገይረ ፈልጠካ እየ። ከተውርደኒ ትኽእል እንተ ደኣ ደይብ ማይክ ሓዝ ወይ ሂብካ ኣውርደኒ። እንታይ ሕማምካ? ኢሳያስ፣ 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 ኢሳያስ ስለ ንብል እምበር፣ ልዕሊ ኢሳያስ ከማኻን ወዲ ከማኻን ማሕታ፣ ዘይስምኩም ከኣ ትሕዙ፣ ማሕታ ወዲ ማሕታ እንዳበልኩም ኣብዚ። እንታይ ማለት እዩ ማሕታ? ትፈልጦ ዲኻ? እንታይ ታሪኽ ኣለካ ብዛዕባ ማሕታ? ማሕታ እኮ ስም እዩ። ስም ጅግና እኮ እዩ ማሕታ። ካበይ ኢኻ ኣምጺእካ እዚ ስም? ሰላም ክብለኩም ዓርከይ። ኣይ ቲንክ ዘሊለዮም ኣለኹ መስለኒ፣ ካብ ዓንተቦይ ተጸበየዮም እሞ ምሳኻ ደሓን ሳብ ነዊሕ እየ ከማን ተዛሪበ፣ ነዊሕ ተዛሪበ፣ ይቕረታ። ኣነ ግን ህይወት ከነድሕን ክንክእል ኣለና እየ ዝብለኩም ክቡራት ኣሕዋት። ማይክ ፍሪ፣ የቐንየለይ። ማይክ ፍሪ። ከይወረድካ ሰላም ክብለኩም ሓወይ፣ ከይወረድካ ደሓነይ፣ ከይወረድካ ኣብኡ ከለኻ ሲ፣ ቀስ ኢልና ነዕልል ኣነ ንስኻን። ሕጂ ኣነ ካብዚ ክዛረቦ ዝጸናሕካስ እንታይ እዩ መሲልካ? ዳርጋ እቲ ፍርድስ ኣይንቕበልን ኢና ዓይነት ኣዘራርባ እዩ። ሕጂ ፍርዲ ኣይንቕበልን ኢና ክትብል ጸኒሕካ እሞ፣ ከምኡ ዓይነት ኣዘራርባ ትዛረብ ጸኒሕካ፣ ፕላስ ኖ፣ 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 ፍርዲ ኣይንቕበልን ኢና ኣይበልኩን። ፍርዲ ተቐቢልናዮ፣ ክሓተካ እሞ፣ ክሓተካ ክወርድ ኣነ፣ እቲ ኣዘራርባ ዝጥዕም ዘሎ። እሞ ትቋራረጸካ ኣላ እሞ፣ ኣነ ክወርድ እየ፣ ብድሕርኻ እቲ ሕቶኻ ሰሚዐ ክድይብ እየ። ምኽንያቱ እታ ማይካ ትቋራረጽ ኣላ። ምስ ሓተትካኒ ግን ክድይብ ኣነ ብድሕርኻ። ኦኬ፣ ኦኬ። ንስኻ ከም ኤርትራዊ ሲ፣ ኣነ እንታይ ክትብል ምተጸበኹኻ መሲልካ፣ ሰላም ንኹሉ ሓወይ፣ እቲ ፍርዲ ወጺኡ ኣሎ፣ ንሱ ተግባራዊ ይኹን ዝብል እጽበየካ ነይረ ከም ኤርትራዊ። ምኽንያቱ ናይ ወገን ኢትዮጵያ፣ እቲ ዝገብርዎ ዘለዉ ኣክሽን፣ ኢትዮጵያውያን ኩላት ስለ ዘለውዎ ንዕኦም ናትካ ምድጋም ከም ኤርትራዊ ኣየድልየናን እዩ። ሕጂ ንስኻ እንድሕር ቆንካ ከም ሃገር፣ እንድሕር ደሚኻላ ኮይንካ ደሚላ ትብል ኣለኻ፣ ዋላ ህልም ትብል ክትብል ከለኻ እቶም ኣብኡ ዘለዉ ህልም ዝብሉ እውን ኣህዛብ እዮም። ንህዝቢ ንሕተት፣ ንህዝቢ ነቐድም ትብል ኣለኻ እሞ እቶም ኣብኡ ዘለዉ እውን ኤርትራውያን እዮም፣ ኣህዛብ እዮም። እንድሕር ተረዲእካ ኣለኻ ኮይንካ ማለት እየ። ሕጂ እቲ ኮይኑ ግን፣ ብዙሕ ዋላ ከም ዝሰምዖና ውዒልና ዋላ ምሉእ መዓልቲ፣ ዋላ እቶም ደሓን ንዓና እሞ ግደፍ፣ ንዓይ ግደፈኒ እሞኒ፣ ዋላ በዓል ኢድሪስ ባጎኒ ሲ፣ ዋላ እቶም ካልኦት ይነግርዎኻ ነይሮም ብዙሕ ግዜ። እነግሩኻ ነይሮም ብዙሕ፣ ሓንሳብ ክብሮም ዓርከይ፣ እነግሩኻ ነይሮም ብዙሕ ግዜ። ዋላ ሓንቲ ቅድመ ኩነት፣ ዋላ ሓንቲ ምስምስ ዘድልዮ ነገር ኣይኮነን። ኣብ ሕጊ እንድሕር ተበጺሑ፣ እቲ ሕጋዊ መዳይ ሕጋዊ ይኹን እዩ ዝበሃል። ነዚኣ ምንም ተቃውማ ወይ ድማ ተብለላ ነገር የለን። ኣውሶ፣ ነዚኣ እንድሕር ክነግረካ የብል፣ ኣብኡ ከለኻ ደሓን እንዳበልና ክንከይድ፣ ደንበ ኣብ ባድመ፣ ኣነ ጽቡቅ ገይረ ይፈልጦ እየ። ጽቡቅ ገይረ ዋላ እቲ ዓድታት እውን ክነግረካ እየ። ኣሎ፣ ሰምበል ኣሎ፣ ደንበ ዶራን ኣሎ፣ ዴዳ ላዕላይ፣ ዴዳ ታሕታይ ዝበሃል ኣሎ፣ ክሳብ ሸብሸቢት ኣሎ። ኣብዚ እዋን እዚ ኤርትራዊ የብሉን። ሰብ ኤርትራ ኣብኡ ኤርትራዊ የለን ኣብኡ። ቀደም ነይሮም፣ ድሕሪ ካልኣይ ወራር ኩሉ ባረንቱ ዓዲ ቀሺ ዝበሃል ኣብኡ ዝኸደ እዩ። እቲ ዝተረፈ ኣብቲ እዋን ዝነበርናሉ እዋን ብደብዳብን ብኻልእን፣ ህይወት ግደፍ ተጋራ እንታይ ናይ ባፅዕ እንታይ እዮም ትብሎ ብነፈርቲ ዝጠፍኡ ዜጋታት። ኦኬ። ኣብዚ ቦታ እዚ ግን ንኣብነት ኣብኡ እንተ ደኣ ነርካ ወይ ኣብኡ ዝነበርኩም ሰባት ሰምበል ዝበሃል ቦታ ቤት ትምህርቲ ነይሩ እዩ። እዚ ቤት ትምህርቲ እዚ ብናይ ወያነ ዝመሓደር ዝነበረ ቤት ትምህርቲ እዩ። ክሳብ ኣተኽላይ ክሳብ እዚ ማለት እቲ ከባቢ ብወያነ ዝመሓደር ዝነበረ ቦታ እዩ። በቲ ኮይኑ ግን ንሕና ተፈሪዱ እኮ እዩ። መን ኢኻ ምሳይ ይዛረብ ዘለኻ? ተፈሪዱ ተባሂልና እኮ ኢና። ኦኬ። እወ ሕጂ ትበል ክብል ኮንኩን ከምኡ ዝብል ዘለኹ እኮ ቀያሕቲ ዝቐበርኩሉ እዚ ዝህበካ ዘለኹ ታሪክ ዝነበርኩሉን ዝወዓልኩሉን እዩ። ኣብ ሰምበል ኣብ ዋዕላ ገምሃሎ ጓል ገምሃሎ ተኻኽ ዝበልኩሉ እዩ። ኣሕዋተይ ዝቐበርኩ ኣነ ብህይወት ኣለኹ፣ እዚ ብህይወት ኣለኹ። ብፆተይ ግን ሰጊረዮም ዝኸድኩ ኣሞራ ዝበልዖም ብፆት እኮ እየ ገዲፈው። ኦኬ። ታሪክ ናይ እዚኣቶም ኣብ ምንቲ ምንታይ ኣበዮም ሓሊፎም? ኣብዛ ዶብ እዚኣ እዮም፣ ኣብዛ መሬት እዚኣ እዮም፣ ኣብዛ ባድመ ሰበብ ባድመ ዘምፀት ኣብዚኣ ሓሊፎም። እወ ንስኻ እውን ኣብኡ ኣነ እውን ኣብኡ ሓሊፈ ነይረ ተዝኸውን ኣብ ክንዲ መን እየ ሓሊፈ? ኣብ ክንዲ እዛ መሬት እዚኣ። እወ ነዚኣ ከነሳብባ ተፈሪዳትና። እወ ተፈሪዳ። ኣታ ከይ ስምካ ተፈሪዱና፣ ተፈሪዱ ናትኩም እዩ ተባሂልና። ኣይበፅሖን፣ እዚ ስርዓት እዚ ኣይበፅሖን። ስለምንታይ? ከምቲ ሕማመይ፣ ከምቲ ሕማም ዝሕመኒ ዘሎ፣ እዚ ትሓተኒ ዘለኻ እኮ ቅቡል እዩ። ከመይ ጌርካ ትርስዖም ኣለኻ ክትብለኒ ከለኻ ቅቡል እዩ፣ ቅበሎ እየ ኣነ። ኣይረሳዕኽዎምን ባህላይ፣ ኣነ ኣይረሳዕኽዎምን። እካትዓሎም ግን ሰላም ክብለኩም ሓወይ፣ ፍለዮ። ሕጂ እንታይ ክፈሊ ደልየ መሲልካ ኣነ ዝሓተካ ጸኒሐ፣ እቲ ስርዓት፣ እቲ ልዕላውነት፣ ብዛዕባ ልዕላውነት ንዛረብ፣ ብዛዕባ ናይቲ ስርዓት ገለመለ ሕጂ ንግደፎ። ብዛዕባ ኣነ ንስኻን ሕጂ ብዛዕባ እታ ልዕላውነት፣ እታ መሬት፣ ብዛዕባ እታ መሬት። በል፣ ልዕላውነት መጀመርያ ናይ ህይወት ክኽእል ኣለኒ። ልዕላውነት ናይ ህይወት ናይ ሰብ መጀመርያ ክፈልጥ ክኽእል ኣለኒ በሃላይ እየ ኣነ። ናይቲ ብህይወት ዘሎ ህዝቢ ኤርትራ ነታ ባድመ ኣነ ንስኻን ጥራሕ ዘይኮንና ንካትዓላስ፣ ነቱ ባድመ ብምሉኡ ህዝቢ ኤርትራ ዝካትዓላ መጀመርያ ነዚ መን ምዃኑ ከነፍልጦ ክፈልጥ። ኣነ ንስኻን ባድመ ክንብል ከለና እቲ ህዝቢ ኖ ባድመ ኣይተድልየናን እያ እንተኢሉና ኸ እንታይ ንገብር? ሕራይ በል፣ ሓንሳብ ደሞ ክትፈኒ ኣለዉ። ኣይ ቲንክ በዓል ዳንቶን በዓል ዓዋተ እውን መፂኦም ኣለዉ እሞኒ፣ መታን ጆይን ሓንሳብ ዕድል ሃበኒ። ኣብ ድሕሪ መደምደምታ ገብረላ በቃ ናይ 2 ደቂቕ እሞ ደሓና ከለኻ ኣይትውረድ። ኣነ ግን ክትካት ባድመ ህልም ትበል ክብለካ ከሎ ህልም ክትብል ኣይኮንኩን ደልየ። ሕሰብ፣ ሰብ ኢኻ፣ ዓቕሚ ኣዳም ዝበፅሕኻ ኢኻ። ከምኡ ክብል ከለኹ ግን እንታይ ስለ ከምኡ ዝብል ዘለኹ እዩ እቲ ሕቶ ዘሎ። እቲ ናይ ሓቂ ኮይና ህልም ትበል ባድመ ክብል እንተ ደኣ ኮይነ ህልም ይበሉ እቶም ኣብኡ ዘለዉ፣ ኣብኡ ዝጠፍኡ ህልም ይበሉ እየ ዝብል ዘለኹ። ከምዞም ሸፋቱ ዝብሉ ዘለዉ ህልም ይበሉ እቶም ኣብኡ ዝጠፍኡ፣ በቃ ክሳራ ናቶም እዩ እየ ዝብል ዘለኹ ማለት እዩ። ኣይኮነን። ነዚ ጉዳይ እዚ ባድመ ንብሎ ዘለና ስዋኣትናን ጀጋኑናን ክብሪ ክንህብ እንተ ደኣ ኮይንና፣ ብዛዕባ ባድመ ክንዛረብ እንድሕር ደኣ ኮይንና፣ ተሓንፂፁልና እንድዩ ቀደም። እወ፣ ሰኣን ምርድዳእ፣ ሰኣን እሂን ምሂን ምባል ሎስ ኣብዚ ደረጃ እዚ በፂሕና እየ ዝብል ዘለኹ ኣነ። ኦኬ፣ ወዲኻ። ስለዚ ተረዲእኹም ክትኮኑ ኩልኩም ተስፋ ገብር። ማይክ ፍሪ ንዓኻ ክትካት ኢኻ መስለኒ እንተዘይተጋግየ። እወ፣ ኣነ። ብጌጋ ግን ኣይትውሰድዋ ኩልኩም። ማይክ ፍሪ። ኖ፣ ኣነ ደሓነ። ሕጂ ኣነ እንታይ ክብል መሲልካ፣ ንምንታይ ከምኡ ዝብለካ ኣለኹ? ክብሮም ከዓሲ፣ ክብሮም፣ ጋሻ ኣለኒ እናበልካስ ናብ መፅሓፍ ኣቲኻ። ሌባ። ኣነ እንታይ ክብለካ ደልየ መሲልካ፣ ሰላም ንኹሉ። ግደፎ፣ ናይቲ ስርዓት፣ ናይቲ መንግስቲ ገለ ንግደፎ እሞኒ፣ ንግደፎ። ሕጂ እቲ ዘረባ ዋላ እቲ ዛዕባ ዝነበረ ዓንተቦይ እውን ካብ ኣርእስቲ ዝወዓለ እውን እንታይ እዩ ነይሩ? እቲ ፕራይም ሚኒስተር ኣብቲ ኩነታት ናይ ሰላም ዘምፅኦ ዝተዛረቦ ዘረባ እዩ። ሕጂ ካብኡ ከዓ ምስ ኣብ መንጎ ኢትዮጵያን ኣብ መንጎ ኤርትራን ነዚ ዘይርጉእ ኩነታት ከዓ መን እዩ እንድሕር ኢልና ከዓኒ ከም ፍላሽ ፖይንት ዝለዓል ከዓ ባድመ። ባድመ ከዓ ኣብዚ ናይ ኣልጀርስ ስምምዕ ከዓ ናብ ስለ ዝተወሰነት ናይ ኣልጀርስ ስምምዕ ባድመ እውን ናብ ኤርትራ ስለ ዝበፅሐት ሕጂ እውን ኢትዮጵያ ኣብ ትሕቲ ባድመ ኣብ ትሕቲኣ ሒዛታ ስጋብ ሕጂ ኣይወፅን እየ ፈረጅ ስለ ዝበለት ከም ተቃዋሚ ከም ደጋፊ ከም ኤርትራውያን ማለት ከም ኤርትራውያን ንሕና ነዚ ዓገብ ወጊድ ኢና ክንብሎ ዘለና። ስለምንታይ እንድሕር ኢልካኒ ሕጂ እዚ ናይ ምቅዋምን ናይ ምድጋፍን ሕቶ ኣይኮነን። ናይ ልእላውነት ናይ መሬት ሕቶ እዩ። ከምዚ ዓንተቦይ ትገልፅዎ ነበርኩም ፍርቃ ናብ ከይዳ ዝበዝሕ ናብዚ ከይዱ ገለ ዝበሃል ነገር የለን። ልእላውነት ልእላውነት ዋላ እታ ዕማኾ ትኹን ናባና እንድሕር በፂሓትና እዚ ብዛዕባኣ ትውፃእ እዛ መንግስቲ እዚኣ ካብቲ መሬት ናብቲ ናባና ዝበፅሐ ትውፃእ እሞ ሰላም እንድሕር ተደልዩ ብድሕሪኡ እቲ ሰላም ይመፅእ ኢልና ክንብል ኣለና። እምበር ዋላ ባድመ ዕዝር ትበል እንድሕር ንብላ ኮይና ልክዕ ዳኣድጋ ቁሩብ ዳኣ ልስልስ ኢላ ኮይና እምበረይ እቲ መምህር ገብረ ኪዳን ዝበሎ ዓይነት ኣዘራርባ ኮይናትኒ ንዓይ ብኸማይ ኢደይ ሓፍ ኣቢለ ኣብ መንጎ ኣትየካ። ሕጂ መሬት መሬት ልእላውነት ከዓ ልእላውነት እያ። ሕጂ ብዛዕባ ኢሳያስ ብዛዕባ ተቃዋሚ ብዛዕባ ደጋፊ ኣይኮንኩን ዝዛረብ ዘለኹ፣ ብዛዕባ እታ መሬት ብዛዕባ እታ ልእላውነት እሳ ከዓ ነዚ ኩሉ ዘምፀት ከዓ ከም ፍላሽ ፖይንት ከዓ እታ ባድመ ንብላ ዘለና እያ። ሕጂ ንስኻ ነዚኣ ደምየላ ቆሲለላ ስዋኣት ገዲፈላ እያ እናበልካ እንከለኻ ዋላ ህልም ትበል ክትብላ ከለኻ እቶም ስዋኣት ዝቐበርካዮም ኣብታ መሬታ ዘለዉ ክኸዱ እዮም ማለት እዮም፣ ምስኣ ህልም ክብሉ እዮም። ዛትስ ዋይ ሕጂ ኣነ እታ ዘረባ ቅብልቲ ኣይኮነትን። እንድሕር ተመዲቡልና እንድሕር ውሳኔ እንድሕር ተበፂሑ ሓሙሽተ ነጥቢ ዝበሃል ድዩ ሽዱሽተ ነጥቢ ዝበሃል ድዩ ዋጋ ክህልዎ ክኽእል የብሉን። እቲ ዝግበር ነገር ብሕጋዊ መንገዲ ክግበር ብድሕሪኡ እቲ ዘተ ክመፅእ ክእል ድሕሪ ገብራ ይኽእል። ተደይ ኮይኑ ግን ኣብ ሕቆ ሰበይትኻ ተጎዝጒዘ ግን ምሳኻ ክዛተ ይክእል፣ ምሳኻ ክመክር ኣይክእል። ኢድካ ካብ ሕቆ ሰበይተይ ኣውርዶ ኢኻ ክትብለኒ መጀመርያ። ሕጂ ኣብዚ እዩ ዘሎ እቲ እንታይ ሽሙ እምበር እቲ ምኻድ ምናልባት ካብ ሕርቃን ካብ ገለ ክኸውን ይርዳእኒ እዩ እቲ እንታይ ሽሙ ግን ህዝቢ ክትብል ከለኻ እውን እኮ ዋላ ኣንተ ክብሮም እውን ሓተኒ ነይሩ። ኣጋይሽ ኣለዎ እናበለ ደኣ ናይ እንዳሰረቐ ፅሕፍ ነይሩ እምበር ህዝቢ የብላን። ህዝቢ ኣብቲ ህዝቢ ኤርትራ እኮ እዮም ኤርትራውያን እኮ ነይሮም እዮም ዳዓዲ ኣይኮነን ካብ ባድመ ሲ ካብ ማእኸል ኣዲስ ኣበባ እኮ ሰይጎም እዮም ጉሒፎሞም እኮ እዮም። ሕጂ እቶም ኤርትራውያን ስለ ዝኾነ ግን ኣብ ውሽጢ ኤርትራ ኣትዮም ኣለዉ። ግን እታ ዓዶም እታ መሬቶም ምዃና ግን ኣይተርፎምን። ሕጂ ናብ ዓዶም ናብ መረበቶም ክምለሱ እዞም ህዝቢ እዚኦም እዚ ስርዓት እዚ ኣብኡ ኮፍ ኢሉ ዘሎ ክወፅእ ኣሎ ኢና ክንብል ዘለና መስለኒ። ኣነ ብኸምኣ እየ ዝርዳኣ። እቲ ህዝቢ የብላን ትብልዋ ዘለኹም ኣብ ባድመ እቶም ኤርትራውያን ኣብኡ ዝነበሩ ሃዲሞም ድዮም ሰጒጎም ድዮም ወፂኦም ኩሎም ፋሕ ኢሎም ኣለዉ። ክምለሱ እንድሕር ኮይኖም ከዓ እቲ ኣብኡ ዘሎ ጎባጢ ስርዓት ክወፅእ። ሕጂ ንሕና ከም ኤርትራውያን ናይ መንግስቲ ኢሉ ተቃዋሚ ኢሉ ደጋፊ ኢሉ ገለ ኣይኮናን። ብዛዕባ እታ ልእላውነት እንድሕር ኮይና ተዛርበና ደላ እሞ ከዓ እዚ ፕራይም ሚኒስተር መፂኡ ዘሎ ከዓ ሰላም ክገብር እንድሕር ኢሉ ናይ ኣልጀርስ ስምምዕ ቀዳምነት ተግባራዊ ክኸውን ክኽእል ኣሎ። ፋይናል ኤንድ ባይንዲንግ ዝበሃል ንሱ ተግባራዊ ምስ ዝኸውን ክልቲኦም ህዝብታት እውን እኮ ሰላም ደልዮም እኮ ሰላም እናፈቑ እኮ እዮም። ሰላም እኮ ዝመስልዎ ነገር እኮ የለን። ግን ኣብ ገዝኡ ራጢጥካ ከምዘይትካ ጠንቀላዕላ እናበልካ እንከለኻ ንዓ ሰላም ንግበር ክትብሎ እንከለኻ እዚ ሰላም ኣይኮነን፣ ዓመፅ እዩ። ሓደ ካልእ ኣንተ ወይ ላዕለዋይ ኢድ ስለ ዘለዋ ንምንታይ ከምዚ ዘይትገብሮ ገለ ዝበሃል ኣረኣእያ ነይሩ። I don't think so። ላዕለዋይ ኢድ ሃልይዋ እንታይ ሽሙ ገይራቶ ገለ ኣይመስለንን። ምክንያቱ ዝቐረበ እዋን ከም ዝረኣናዮ እቲ ብዙሕ ጫውጫው ዝበሃል ዝነበረ ብወገን ትግራይ እዩ። ትግራይ ኣብ ኲናት ኮይና ኣላ። ትግራይ መሰጋገሪ ክንዲ ዝሓርስ ህዝቢ ናይ ታንክታት መፍሓሪ ኮይኑ ኣሎ፣ መቕበሪ ኮይኑ ኣሎ። ገለ ኢሎም ኮምፕሌን ዝገበሩ ንሶም እዮም። ብኣና እውን ሰላም ነይሩ፣ ፅቡቕ ነይሩ፣ እቲ ህዝብና ኣይኮንኩን ዝብል ዘለኹ፣ ግን እቲ ዘምፅዎ ዝያዳ ስለ ደሃሰዮም ምናልባት በጨቕ ኢሎም። ሕጂ እውን ተጠንቀቑ፣ ብኣና ኣይነበረን ወይ ኣይተሃሰየን ኣይኮንኩን ዝብል ዘለኹ። ኣብኣቶም ግን ዝያዳ ከዓ ባዕሎም ከዓ ኣቐዲሞም ከዓ በጨቕ። ሕጂ እቲ ኮይኑ ግን እቲ ናይ ሰላም ፃውዒት ዝፅውዖ ዘሎ እዚ እቲ ኣዋጅ ኲናት ክለዓል ክኽእል ኣለዎ። እቲ ፕሪኮንዲሽን ዝበሃል ነገር ክወፅእ ክኽእል ኣለዎ። እቲ ናይ ኣልጀርስ ስምምዕ ተግባራዊ ክኸውን ክኽእል ኣለዎ። እዚ እንድሕር ኮይኑ እኮ ዋላ ሓንቲ ዘራኽብ እውን እኮ የብልካ። መንጎኛ ከማን ኣየድልየካ፣ ንባዕልኻ ክትዕረቆ ትኽእል ኢኻ። ሕጂ ኣነ ሰላም ንኩሉ ሓወይ፣ እቲ ሃፍ ትበል ገለ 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 ዝበሃል ምናልባት ካብ ሕርቃን፣ ካብ ታሽሙ፣ ካብ ስምዒት ክኸውን ይኽእል እንድዩ፣ ይርድኣኒ እንድዩ፣ ግን ሓንቲ ዕማኾ ሓመድ እውን ክትከይድ ክትክእል የብላን። So that's why እዩ እቲ መንእሰያት ቀቢረሉ እየ ትብሎ ዘለኻ፣ ነታ ዕማኾ መሬት ኢሎም እዮም ሓሊፎም ቀቢርካሎም ዘሎ። ስለዚ እቲ ናቶም ሓደራ እውን ንስኻ እውን ክትሕዞ ክትክእል ኣለካ። እታ ሓንቲ ናይ መንግስቲ ዘሎ ገለመታት ገለ is okay፣ ኣብ ቦትኡ እዩ ዘሎ ንሱ። ብዛዕባ ናይቲ መሬት ክንዛረብ እንዳር ኮይና ግን ከምኡ እዩ ክኸውን ዘለዎ እምበር፣ ንሳቶም እቶም ተቐቢሮም ዘለዉ እውን ሃፍ ትበል እንድሕር ኢልና ምስኣ እዮም ክኸዱ። ምስኣ እዮም ክኸዱ። ንሳ ክብለካ ኢለ እሞ ተተጋግየ ግን ክሰምዓኩም እየ ኣብ ታሕቲ ኮይነ። Thank you by the way፣ ሰላም ንኹሉ ዓርኪ። ኣንታ ንዓይ 10 ግዜ ተውድቐኒ ኣላ። ድሕሪ እድሪስ ባጎነ እየ ነይራ። ክዛረብ ዶ ድሕሪ ዝከኣል ኮይኑ? ቀጥል፣ ተናገር፣ ተናገር፣ እንታይ ክትዛረብ ኢልካ? ክዛረብ ዶ? ወተዛረብ። ኦኬ፣ ኣነስ እኳ ክሰምዓኩም እንደ ውዒለ። ሓደ ሓደ ግዜ ስገ መሊስካሉ ይመለስካሉን ሲ ብፆቱን ህዝብን ዘጥፍእ ዘሎ ስርዓት ሲ እንታይ እያ ትርጉማ? ኣነ ከማን ሲ ብወገነይ ባድመ ኣይኮነን ፍርቂ ኤርትራ ሒዞማ ነይሮም እንተዝኾኑ ሕጂ ንዓና ደንበ ተቃዋሚ ምጠቐመና ነይሩ። ስለዚ ሲ I don't know። ፍርቂ ኤርትራ ሕዙና ወያነ። ጁጁ ማይክ ንዓኻ። እዚ ድማ ሓለፎም ንበይኑ ድማ እዚ ቴድ እስከ ውረድ እስከ ጁጁ፣ ጁጁ ማይክ ንዓኻ። ቴድ ውረድ፣ ጁጁ ማይክ ንዓኻ። እዚ ድማ ንበይኑ መርሓባ። ንኤርትራ ፍርቂ እንተድሕዙና እዚ ንበይኑ ድማ ዝተካል ካበይ ዝመፀ እዩ? ኣነ ንሓፂር ኣነ እኳ ጃቶን እዩ ዘሎ እኮ ኣድሚን ኣብዚ። ኣነ ንሓፂር ንብል ንሱ እንተደቢሩ እወ፣ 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 ሓቅኻ፣ ሓቅኻ። ኩሉ ግዜ እንታይ እዩ ንሕና ሲ ምስ ኪትካት ባእሲ የብልናን። ምስ ኪትካት ክብሎ ፀኒሐ ኣነ ኩሉ እንደ ዝሰማማዓሉ ኣብ ልኡላውነት ሃገርና ከም ኤርትራውያን ሓደ ዓይነት መርገፂ ክንወስድ ይግባእ። ና ጎዲልና ዘሎ ግን ኣብ ምሕደራ ፍትሒ ኣለና ዶ የብልናን ኣብ ዝብል ክንፈላለ ንኽእል ማለት እዩ። ገሊኦም እዚ ዘሎ መንግስቲ ይንበረልና ክብሉ ከለዉ ንሕና ከዓ ኣይፋሉን፣ ሓደ ቴሌቪዥን፣ ሓደ ፕሬዚደንት፣ ሓንቲ ጋዜጣ ኣየድልየና፣ ንሕና ቆፅሊ ዘይወደቕናሉ ኣይንምራሕን ኢና ንብል ኣለና። እዚ እዩ ትፍልሊና። እንተዘይኮይኑ ሰብ ይሃልዋ ኣይሃልዋ፣ እኽሊ ይብቆሎ ኣይብቆሎ፣ ባሕሪ ይኹን መሬት፣ ዕማኾ መሬትና ከምዚ ኪትካት ሓወይ ክብሎ ዝፀንሐ እንድሕር ናትና ኮይኑ ክንሞተሉ፣ ክንስዋኣሉ፣ ክንቁረፀሉ፣ ክንዓውረሉ፣ ክንስንክለሉ ከም ኤርትራውያን ግቡእና እዩ ማለት እዩ። ስለዚ ንሕና ናትና ኣሕሊፍና ኣይንህብን፣ ናትና ስጋብ ዝኾነ ማለት እዩ። ጉዳይ ባድመ ኣነ መንግስቲ ኤርትራ ዘሎ መርገፂ ኣብ ጎኑ ኣለኹ ኣነ። በታ ዝኣተናያ ውዕል መሰረት ሕጊ ክነኽብር ግዴታ ኣለና። ንሕና ይኹን ኢትዮጵያ ስለዚ ቦትኡ ኮይኑ ንሕና ዝፈላለየና ጉዳይ ስናረስ እዩ። ሕጂ ብቐንዱ ንፍትሒ እዩ። ፅባሕ ንግሆ ከዓ ቀፃሊ ዲሞክራሲ፣ ቀፃሊ ምዕባለ ኣብ ጥርዙ ስጋብ ዝበፅሕ ሃገርና ከምቲ ማሕላና ወይ ከምቲ ውርሻና ክነሰጋግሮ ግቡእና እንዳገበርና ክነሰጋግሮ ምኳንና ኢለ እየ ዝኣምን ማለት እዩ። ስለዚ ንሕና ዶብ ዘይብሉ ምዕባለ ናይ ኤርትራን ዶብ ዘይብሉ ዲሞክራሲ ናይ ኤርትራን ስጋብ ዝመፅእ ኩሉ ግዜ ኣብቲ ንሕና ዘለናሉ ናብቶም ትሕቴና ዘለዉ ደቅናን ደቂ ደቅናን ክነሰጋግሮ እንድሕር ደኣ ኮይና ሕጂ ሓንቲ ልኡላዊት ሃገር ኣላትና ሓርነት ዘይብላ ሓንቲ ሓርነትን ናፅነትን ዘለዋ ኤርትራ ከዓ ክነረክቦም ኣለና። ንሶም ከዓ ካብቲ ንሕና ዘረከብናዮም ተበጊሶም እንዳማዕበሉ፣ እንዳቀፀሉ፣ እንዳመሓየሹ፣ ዲሞክራቲክ ፕሮሰስ እዩ ከምቲ ዝብሉና ዓበይቲ መምሃራንና ማለት እዩ። ስለዚ እንዳተመሓየሸን እንዳማዕበለን ካብ ግዜ ናብ ግዜ ከዓ ንሶም ከዓ ግቡኦም እንዳገበሩ ክኸዱ ይግደዱ ማለት እዩ። ስለዚ ንሕና ኣብዚ ግዜ እዚ ኣብዚ ናትና ወለዶ ክንገብሮ ዘለና ግን ኣብ ልእላውነትና ሓደ ክንከውን፣ ኣብቲ ተሪፉና ዘሎ ምልካዊ ስርዓት ግን ክንሰማማዕ ኣለና። ኣብ ዓድና ምልካዊ ስርዓት ኣሎ። እዚ ምልካዊ ስርዓት እዚ ከዓ ንማንም ዘርብሕ ኣይኮነን። ወላ ንገሌና ሕጂ ጥቕሚ እንተሃለወና፣ ሕጂ ንረብሕ እንተለና፣ ላም ፍርቂ ነብሳ ኣይትሰብሕን እያ። ኣነ እንድሕር ኮሬ ናተይ ከዓ እቲ ሓወይ ከዓ ክስምዖ እዩ። ወላ ሕጂ ይኽሰብ፣ ወላ ሕጂ ይጥዓሞ ማለት እዩ። ስለዚ ንኩልና ብማዕረ ዝጥዕመና ግዜ ክመፅእ፣ ብሕጊ ብሰብ ዘይኮነ ብሕጊ ንመሓደረሉ፣ ናትና ንብላ ሃገር ካብን ናብን ከም ድላይና ንንቀሳቐሰላ፣ ቁልፍና ፈቲሕና ንሓድረላ፣ ገበነኛ ዝእሰረላን ዝተሓዘላን፣ ዓማፂ ዝፍረደላ፣ ሰላማዊ ህዝቢ ከዓኒ ዝመሃረላ፣ ዝሓፍሰላ፣ ዘፍርየላ፣ ዝነግደላ ኤርትራ ንክትህልወና ግን ናይ ኩልና ዕማምን ሓላፍነትን ክኸውን ይግባእ። ስለዚ ንሕና ከም ኤርትራውያን ብስምዒት ዘይኮነ ብርድኢት ክንገብሮ ዘለና ጉዳይና ሓንቲ እያ እኮ። ንሕና እንታይ እዩ ወሪድና ዘየሰማምዕ፣ እንታይ እዩ ወሪድና ሓደ ዘይግብር እንተዘይኮይኑስ ምልኪ እኮ እዩ ዘለና። ኣብ ኤርትራ ምልኪ ኣለና፣ ዲክታተር መራሒ ኣለና፣ ፕሬዚደንት ኢሳያስ ኣፈወርቂ። ስለዚ ንዕኡ ከዓ በቲ ዝተቃለሶ ክረዲት ንህቦ፣ በዚ ሕጂ ቀናን ዝመልከናን ዘሎ ከዓ ኣይፋልካን፣ ዓማፂ ኢኻ፣ መላኺ ኢኻ፣ ንዓዛ ቁፅሪ ይውረድና ኣይቐመጥናልካን፣ ውረደልና፣ ብድምፅና ዝድይብ ብድምፅና ዝወርድ መራሒ ክንገብር ኢና ኢልና ንቃለስ ማለት እዩ። ስለዚ ዝፈላለዩ የብልናን። ኩልኹም ወላ እቶም ንመንግስቲ ዝድግፉ እውን እንተኾነ ተረባሕቲ ክኾኑ ይኽእሉ እዮም ኣብዚ ሰዓት እዚ። ግን ንውልቅኻ ረብሓ ትርጉም ስለ ዘይብሉ፣ ሓበራዊ ረብሓ ስለ ዝኾነ ዘዕግብ፣ ሕልናና ክቐስን፣ ኩልና ከዓኒ ብፍቕሪ ብስኒት ክንነብር እንድሕር ደኣ ኮይንና ብሕጊ ትግዛእን ማዕረ ንኩልና ተመሓድርን ኤርትራ ክትህልወና ከም ዘለዋ ክንረዳዳእ ክንክእል ኣለና እየ ዝብል። ስለዚ ከየንውሓልኩም ደጋጊምና ኢና። እቶም ዓበይቲ መምሃራንና እውን ኢሎምና እዮም። ንሕና ኩሉ ግዜ እዚ ምልካዊ ስርዓት እዚ ንኩልና ዘርብሕ፣ ንኩልና ዝእክብ ዝጥርንፍ ስለ ዘይኮነ፣ ንኩልና ትእክብ ኤርትራ፣ ንኩልና ብማዕረ ተመሓደር ኤርትራ ንክትህልወና ነፍሲ ወከፍ ኤርትራዊ ከዓ ካብ ነፍሰይ ጀሚርካ ግቡእና ክንገብር፣ እምቢ ንምልኪ እወ ንፍትሒ ክንብል ከዓ ቃል ክንኣቱ ይግባአና እዩ ዝብል። እንደገና ርሑስ ኣውደ ዓመት። ማይክ ፍሪ። ናባይ ኣመስለኒ። ናባይ ሓቀይ ዶ ሓወቦይ? እወ፣ ኣለኻ፣ ጽቡቕ ተኾነ ሓወይ፣ ተዛረብ። እወ፣ ናባይ ኣመስለኒ። ቁሩብ ድምፅኻ ኣባ። ዘይብለይ ካበይ ከምጾ? ኣለኹ። ሕጂ ኸ? ሕጂ ኣኽር ገይረ ኣለኹ፣ ወዲ ሓወቦይ። ጽቡቕ። ሕጂ ጽቡቕ ኣላ። ሓራይ። ሰላም ዓመት ኢልና ኢና፣ ኣይነበርኩምን ናይ ዓንተቦ፣ እቶም ድሒርኩም ዝኣተኹም ከዓ ሰላም። ርሑስ ኣውደ ዓመት። ድንጉይ ኢለ ኣትየ እዚ ናይ ባጎኒ፣ ድሓር ከዓ ማዕዶ ማይ ኣርኪበ ኣለኹ ማለት እዩ። ድሒሩ ናይ ጎይታ ሳሕል ከዓ ሰሚዐዮ፣ ጽቡቕ እዩ መልእኽቲ መሓላሊፉ። ኣብዚ ኣነ እንታይ ክብል ምደለኹ፣ ኣብዚ ሓሳባትካ ናይ ምልውዋጥ እንተዘይኮይኑ፣ ክርድኣካ ዘለዎ፣ ኣነ ከምኡ መስለኒ ነይሩ። ማዕዶ ማይ ማሽን ጋን ሒዝካ ትጎየሉ ይኮነን ሕጂ። ብኸምኡ ትሪኦ እንተ ደኣ ሃሊኻ ነቲ ለውጢ፣ ኣብ ዘይሕማምካን በደልካን ከይትበጽሕ። ሎሚ ንሱ ይኮነን እቲ ናትካ ሕቶሲ፣ ሰብ ከነድሕን፣ ህይወት ክነድሕን፣ ወይ ከምኡ እንዲ ነይሩ ድሌትና ደኣ፣ ሰብ ክድሕን፣ ህይወት ክድሕን፣ እሱራት ብዘይ ሕጊ ከይእሰሩና፣ ክንደይ ኣውያት እንዲ ነይሩ። ንስኻትኩም ትማሊ ኢኹም ጀሚርኩሞ። ንሕና ግን ኣብዚ ክንደይ እዊና እንዲና፣ ግን ኣላሻ ኣይበልናን፣ ኣይደኸምናን። ተስፋ ኣይጸንቀቕናን። ስለዚ እንታይ ክብለካ ምደለኹ ወዲ ሃይለ፣ ጸውዒትካ ጉየየላን ህይወት ነድሕን ትብል ከይትህሉ ክኸውን ዘይክእል ነገር እዩ። ሰብ ግን ምስቲ ፖለቲካዊ ኩነታት ናይታ ዋይ ከምኡ ይትሕለም፣ ከምኡ ኣይትሕለም። ኣንታ ማዕዶ ማይ፣ ቀደም ኣነ ከምኡ መስለኒ ነይሩ። ሎሚ ንሕና ዘድልየና ንሱ ይኮነን። ክገብሮ ዝኽእል ሰብኣይ ከዓ የለን። ክገብሮ ዝኽእል ሰብኣይ የለን። ሓቂ ዘይንዛረብ ትሪኣ ኣለኻ። ሰብ ግን ኣብቲ ዋና ነጥበይ ክኸይድ፣ ኣብቲ ዋና ነጥበይ ክኸይድ፣ ንሕና ሓድነትና ክንሰርሕ ዝበልካዮ ጽቡቕ እዩ። ንሱ ሓደ መሳርሒ ወይ ዕጥቃዊ ሓርነትና እዩ። ክንገብሮ ዘለና እዩ፣ ክንማትኣሉ ይብልናን ክስራሕ ኣለዎ። ተስፋን እንግድዓን ናይ ሕብረተሰብ ኤሪትራ እውን ስለ ዝኾነ፣ እቲ ምፍልላይ ዝበሃል ብጀካ ረብሓ ንጸላእን ብጀካ ረብሓ ንጨፍለቕትን ረብሓ ይብልናን። እቲ ሰብ ኣብዚ ከይፈላለ ጎስጓስካ ዘለካ ናይ ሃገራዊ ኣፍልጦ ይኹን ሃገራዊ ርእዮተ ዓለምካ ይኹን ሓድነትካ፣ እቲ መንእሰይ ኣብዚ ዝኸይድ ዘሎ ወጅበርበር ናይ ስሪኻ ፈቲሕኻ ወጅለቕለቕ ንሪኦሉ ዘለና እዋን እኮ እዩ። ክንደይ ስሪኣ ፈቲሓ እኮ እያ ዘላ ወዲ ሃይለ። ክንደይ መኣዝና ስሒታ ኣላ። ምስ ገድሊ ትበኣስን ምስ ገድሊ ክትጻረፍን ትውዕል ትሓድርን ዘላ እኮ እያ። እንዳ ቁጽሪ ሓደ ደይኮኑን። ዓው ኢለ ክዛረብ፣ ኣብቲ ነጥበይ ክኸይድ፣ ኣብቲ ነጥበይ ክኸይድ። እዚ ትብሎ ዘለኻ እዚ ብዛዕባ ናይ ባድመ በይ ከይከደና ዝበሃል ሕቶ፣ ኣነ እውን ከምኡ ርእይቶ ነይሩኒ። ምኽንያቱ ከምቲ ጀጋኑ G15 ዝበልዎ ጉዳይ ባድመ ሳልሳይ ኣካል ተመሓላሊፉ ስለ ዝኾነ ክንዲ ዝወሰደ ይውሰድ፣ ድሩዕ እኮ ኢልዎ እዩ። ባድመ ክንዲ ዝወሰደ ይውሰድ፣ ጉዳይ ምድሪ ቤትናን ክንገብር ክእል ኣለና ኢሉ። ጉዳይ ቅዋማዊ ጉዳይናን ጉዳይ ገዛና ከነጽፍፍ ኣለና ኢሉ ጀግና ድሩዕ። ድሩዕ ሎሚ የለን። የለውን። G15 መብዝሕትኦም ኩሎም ብጅግንነት ሓሊፎም እዮም። ኣየናገፍናዮምን ከኣ። ኣየናገፍናዮምን። ስማዕ፣ መኸተ፣ ፍረ ነብስኻ ተመከት። ሕማም የብለይን። ሕማም ዘለኩም በዓል ንስኻ ኢኹም። ናይ ምንታይ ሕማም ኣለና ኣነ? ብሕማም ብዓሌት ደይኮንኩም ትድግፍዎ ዘለኹም ንእሳያስ። ሓቂ ክንዛረብ እንተኮይንና፣ ነቲ ህዝቢ ክንትንክፎ ስለ ዘይደለና ኢና እምበሪ፣ ብዓሌት ትድግፍዎ ዘለኹም በዓል ንስኻ ደይኮንኩምን። ዓሌታውያን ህዝቢ። እንታይ ክሳዕ ክንድዚ ፍርህርህ? ስለዚ ኣዚኦም ኣብዚ ክስታይና ከይወስዱና፣ ኣብ ዘይደለናዮ ዘረባን ኣብ ዘይደለናዮ መኣዝንን ከይወስዱና፣ ንዕኦም እውን ምስትብሃል ኣገዳስነት የብሉን። ኩሉ ግዜ ንዓይ እንታይ እዩ ዝርእየኒ፣ ከም ሓደ ወገናውን ገለ መለታት፣ እዚ ወገናዊ ዝበሃል ነገር የለን ምሳይ። ኣብ ወገን ኣትየ ክዛረብ እንተዝደሊ፣ ክውግን እንተዝደሊ፣ ዝኽልክለኒ እውን ኣንበይ ምሃለወኒ። ከም ኩሉ ሰብ መዓንደርኩ ነይረ። ክዕንድር ግን ኣይደልን እየ። ኣብ ዝብተንን ዝጠመየን ዝተሸገረን ዝሳቐን ዘሎ ህዝቢ ሓድነቱ ክበታትኖ ኣይደልን እየ። ስለዚ ጉዳይ ባድመ ከም ሓደ ገዚፍ በዓቲ ናይ ህግደፍ ኮይኑ ኣሎ። ወዲ ሃይለ፣ መሕብኢ ናይ ኢሳያስ በዓቲ ኮይኑ ኣሎ። ንዕኡን ንዕኡ ዝመስሉ ዓሻክርን በዓቶም ኮይኑ ኣሎ፣ መሕብኢ ኮይኑ ኣሎ። እዚ በዓቲ እዚ ሃደሽደሽ ክብል ክኽእል ኣለዎ። እቲ ዝበልካዮ ነገር ቀዳማይ ነገር ህይወት እንድዩ። ምስቲ ዝኸይድ ዘሎ ኣብ ከባቢኻ ኣብዚ እዋን እዚ ምስ ኢትዮጵያ ዝተኣሳሰረ ጉዳይ ኣለና። ጉዳይ ባድመ። ኣይ ሰላም ኣይ ኲናት ኣለና ማዕዶ ማይ። ኣብዚ ተበዲልናን ተዓሚጽናን ኣለና፣ ፍርዶም ክቕበሉ ኣለዎም ንዝበሃል ሕቶ ቅቡል እኮ እዩ። ምስዚ ሕጂ ሰላም ክገብር እየ፣ ሰላም ክደፍእ እየ ዝብሎ ዘሎ እዚ ሓድሽ ኣምጺኦሞ ዘለዉ ፕራይም ሚኒስተር፣ እስኪ ሕራይ ቅድም እምበኣር ናይ ሰላም ህንጻ፣ ናይ ሰላም ማእከል፣ ናይ ሰላም ባይታ እንተ ደኣ ኮይኖም፣ መጀመርያ ርእይቶና እንዳኣልና ንህብ ዘለና። ሰብ ርእይቶ እዩ እኮ ዝህብ ዘሎ። ግንባር ኣይኮንካን ከተፍርስ። ኣብዚ እቲ ክኸውን ዘለዎ ብዛዕባ ርእይቶ፣ ብዛዕባ ሃገርካ ኢኻ ትዛረብ ዘለኻ። ስለዚ ናይ ሰላም ባይታ ክስራሕ እንተ ደኣ ኮይኑ፣ ብዘይ ዝኾነ ይኹን ቅድመ ኩነት ካብ ባድመ ክወጹ ኣለዎም። እቲ ጉዳይ ክስራሕ እዩ፣ በዓቲ ክስእን እዩ ኢሳያስ። ወያነ እኮ በዲሎምና እዮም። ማዕዶ ማይ ሓወይ፣ ንስኻ ንእሽቶ ሓወይ ኢኻ ንዓይ። በዲሎምና፣ ዘርዮምና እኮ እዮም። ዓለም ዝፈረደቶ፣ ዓለም ዝበየነቶ፣ ካልእ ቅድመ ኩነት ኣምጺኦም፣ ኣይ ሰላም ኣይ ውግእ ገይሮሞ። ኣይተ ኢሳያስ ከኣ መጀመርያ ናይ ባድመ ክንሰርሕ ኣለና ኢሉ ምኽንያት መሕብኢ ረኺቡ። መሕብኢ ክስእን ክኽእል ኣለዎ ዝብል ርእይቶ እውን ክመጽእ ይኽእል እዩ። ምስዚ ሕጂ ተፈጢሩ ዘሎ ክንደይ ዓመት ድዩ ኮይኑ ዘሎ ኲናት ተዋጊእኹም ወዲእኹሞስ፣ በዓል ድሩዕ ነቲ ጉዳይ ወዲኦሞስ ተኣሲሮም ክንደይ ዓመት ኮይኑ ኣሎ። መዓል ድሩዕ ካብ ዝእሰሩ ጥራሕ G15 ካብ ዝእሰሩ ክንደይ ዓመት ኮይኑ ኣሎ ማዕዶ ማይ? ክንደይ ዓመት ኮይኑ ኣሎ? 18፣ 17 ዓመት የሕሊፎም ዘለዉ እታ፣ ከምኡታት እዮም። 17 ዓመት ገይሮም ኣለዉ። እዚ ዕድመ ሓደ ጎቦዝ እዩ። ወይ እቲ ስርዓት ከም ዘለዎ ንህዝቢ ኤርትራ ይብትን እንድዩ ዘሎ፣ ንሱ እሞ ንቐምጦ እቲ ናህና። ወያነ ኣብዚ ይርእይዎ ኣለዉ ህዝቢ ኤርትራ ክበታተን ከሎ። ይርእይዎ ኣለዉ። ኣብ መሬትና ኮይኖም ምዝርራብ ክንገብር ኣለና ኢሎም ካብ ንህውከት ዝዕድሙ መሕብኢ ክኸልእዎ ነይርዎም። እቲ በዓቲ ኮይንዎ ዘሎ ናይ ህዝቢ ኤርትራ ሓልዮት እንተዝህልዎም ወያነ ክበታተን ዘይደልይዎ እንተዝኾኑ ነዚ ህዝቢ ቀደም ምሰርሕዎ ነይሮም። ክሰርሕዎ ግን ኣይደለዩን። እዛ ዝረኣኻያ ኣፈር ኩብ ርኪባቶም። እዛ ኣፈር ኩብ እዚኣ ንስክላ ካብ ሞት ኣምሊጦም ኣለዉ ወያነ። እታ ዝሰርሕዋ ስራሕ፣ ዝዓየይዋ ዕዮ፣ ከየድነቅዎም ከም ዘይሓለፍኩ ምስክረይ ኣቐሚጠ እየ ዝሓለፈ። ሓቂ ንምዝራብ፣ ኣብኣ ዝተጻወቶ ናይ ህይወቶም ህላውነቶም ቁሩብ ይሃሉ ይሃሉ፣ ውሕስነት ይሃልዎ ይሃልዎ፣ ክቕጽል ምኽኣሉ ምግባሮም ቀሊል ነገር ኣይኮነን ኣብ ውሽጣዊ ጉዳይ ኢትዮጵያ። ካልእ ናይቲ ህዝቢ ድሕነት ዝተጻወትዎ ተራ እውን ቀሊል ኣይኮነን። ኣብ ጉዳይ ኤሪትራውያን ባድመ ግን መሬትና ብዘይ ዝኾነ ይኹን ቅድመ ኩነት ክወጽእ ኣለዎ። ዕድል ክንህቦ፣ መሻደኒ ክንህቦ ስለ ዘይደለና ንኢሳያስ ቅድሚ ሕጂ ባድመ ናበይ ከይከደና እውን ንብል ነርና ኢና። ሕጂ ግን ከምኡ ኢልካ ጸሚምካ እውን ኣይንበርን እዩ። ወያነ እንታይ እዩ ዝደልየና ዘሎ? እንታይ እዩ ዝደልየና ዘሎ ወያነ? ክንበታተን ክንጠፍእ? ስለምንታይ መሬትና? ንሱ እውን እኮ ተሓታቲ እዩ። ወያነ እውን እኮ ተሓታቲ እዩ። መሕብኢ ምስ ሰኣነ መሬትና ምስ ቀርዓየ ሰላም ዝርርብ ምስ ኣበየ ህዝቢ ኤርትራ ባዕሉ ሽዑ የርክበሉ። ኣነ ከምኡ ዝብል ርእይቶ ኣለኒ። እንድሕር ደኣ ናይ ብሓቂ ክሰርሕዋ ደልዮም ኮይኖም ኣብ ባይታ እታ ስራሕ ናይ ሰላም ክስራሕ ኮይና፣ እታ ናይ ሰላም ስራሕ ክስራሕ እንተ ደኣ ኮይና፣ ስፒቶ ክሰርሕዋ ክኽእሉ ኣለዎም፣ ክቕበልዋ ክኽእሉ ኣለዎም። እታ ዝቕበልዋ እንታይ እያ? ስሒብና ኣለና። ነቲ ዝተዋህበና ፍርዲ ተቐቢልናዮ። ቅድሚ ሕጂ እውን ኣይነጸግናዮን። ምዝርራብ ግን የድልየና ኣሎ፣ ሰላም የድልየና ኣሎ። እዚ ሓድሽ ፕራይም ሚኒስተር መጺኡ ዘሎ መልሓሱ ከጠዓዕም ድዩ፣ መልሓሱ ጸቢቑ ክቐትለና ስለ ዝደለየ እዩ፣ ንሪኦ ኣለና። ኣነ ካብዚኦም ዝመጽእ ፍታሕ ኣሎ ኢለ ኣይኣምንን እየ፣ ማዕዶ ማይ ሓወይ። ካብዚኦም ዝመጽእ፣ ህዝቢ ኤርትራ ብናይ ገዛእ ርእሱ መስዋእቲ እዛ ሃገር እዚኣ ኣምጺእዋ፣ ብናይ ገዛእ ርእሱ ፍታሕ እዩ ከምጽእ ዝኽእል። ሕጂ እውን ብናይ ገዛእ ርእሱ ሓይልን ብናይ ገዛእ ርእሱ ዓቕሚ እዩ ክሰርሖ ዝኽእል። ሕጂ እንታይ ክብል ደልየ ኣነ መስለካ? እንታይ ክብል ደልየ ኣለኹ መስለካ? እዚ መመኽነይታ ምስ ከልእዎ ናይ ሰላም ባይታ ክነጽጎ ድዩ እንተ ነጺግዎ ህዝቢ ኤርትራ ባዕሉ ከርክበሉ እዩ ዝብል እምነት ኣለኒ። ኣነ ንስኻ እንተዛሪብና፣ ሕጂ ማሽንጋን ሒዝና ክንጎይ ዝከኣል ኣይመስለንን። ኣይመስለንን። ሕዘኒ ዝብሎ ዘለኹ ዘረባ። እዚ ህዝቢ ግን እታ ምኽንያት ይሪኣ ኣሎ። ጸገም ኣለዎ። ንሕና እውን ብደገ እዞም ናይ ተቃውሞ ሓይሊ ዝበሃል ናይ ተስፋ ጭላንጭል ክረክብ ኣይከኣለን። ስለዚ እንድሕር ደኣ ናይ ብሓቂ ኣብ ባይታ ክቐርብ ኢሳያስ ጎረርኡ ክሓንቆ ኮይኖም ወያነ ገዲፍና ኣለና። ሓለይቲ ህዝቢ ኤርትራ እንተ ደኣ ኮይኖም ሃየ ብ ሰላም ንቕረብ፣ ዝርርብ ንግበር፣ ብዛዕባ ህዝብናን መሬት እዚ ክኸውን ዘለዎን ጽቡቕ ኮሚተታት ወጻ። ኢሳያስ ነዚ እንድሕር ደኣ ነጺጉ ህዝቢ ኤርትራ ባዕሉ ከርክበሉ እዩ። ኣይፋሉን እንዳተጎልደምኩ ምኻድ ይሕሸኒ እንተ ደኣ ኢሉ ከኣ ናይቲ ህዝቢ ጉዳይ እዩ። ኣነ ከምኡ ዝብል ርእይቶ ኣለኒ። እቲ ህዝቢ ባዕሉ ሓላፍነት ዝሽከሞ ጉዳይ እዩ። ስለዚ መጀመርያ ካብ ባድመ ክወፅእ ኣለዎ ድዩ? ይውፃእ። ይጥዕመልና ከማን ይፅብቐልና። ነቲ መሕብእን መኸወልን፣ ንሱን ንዕኡ ዝመስሉን ተኸዊሎምሉ ተሓቢኦምሉ ዘለዉ ሃደሽደሽ ክብል ኣለዎ። እዚ እኮ በዓቲ ኮይኑ ይፀኒሑ እዩ ንክንደይ ዓመታት። ንክንደይ ዓመታት በዓቲ መሕብኢ ኮይኑ ጸኒሑ እዩ። ክኸውን ግቡእ ነይሩ ዶ? ልክዕ እታ መልሲ ግን ከምታ ናይ ድሩዕ ዝበላ እያ። ኣብቲ ጉዳይና፣ ኣብቲ ጉዳይ ሰላም፣ ኣብቲ ጉዳይ ውሽጣዊ ጉዳይና ክኸይድ ስለ ዘይደለየ፣ ፍቓደኛ ስለ ዘይነበረ፣ ንኢሳያስ ባዕልኹም ትፈልጡ ኢልዎም፣ ኣየዘራረብን እየ ኢልዎም። ነቶም ጀጋኑ G15 ኣጸልም ክሕድ ኣነውር ኣቢሉ ከዓኒ ኣብ ማእሰርቲ ዳጒንዎም። እዚኣ እንድያ ተወዲኣ። ስለዚ ንክቕጽል ብዲክታቶርነት ንክቕፅል ብጥልመት ዝተጠቕመላ ሽጣራ እያ ነይራ ባድመ። ኩሉ ልዕሊ G15 ዝተኻየደ ፀለመን ሞቱን እንታይ ይመስል ርኢናዮ ኣለና። ኣናጊፍናዮም ዶ ንሕና ከም ህዝቢ? ኣናጊፍናዮም ዶ ማዕዶ ማይ ሓወይ? ኣብዛ ወፃኢ ዝነበርና ሽዑ ኢልና ንኸውን፣ ክነድሕኖም ግን ኣይከኣልናን። ኣየድሓናዮምን። ሕርር ኢልና ተሪፍና። ሕጂ ከዓኒ እንታይ እየ ዝብል ዘለኹ? ቃለይ፣ እዚ ዘረባይ ክሕፅር፣ ክድምድም፣ ክወፅእ ኣለዎ። ህዝብና በታተን ኣሎ። ግንም ወያነ ብዘይ ቅድመ ኩነት ካብ ባድመ ክወፅእ ኣለዎ። ምክንያቱ ክትተዓፃፀፍ እውን ክትክእል ኣለካ። እንታይ እዩ ዝደልየና ዘሎ ዝናህና ፕሬዚደንት? እንታይ እዩ ክኸውን ደልይዎ ነዚ ህዝቢ ኢልካ ትሓስብ። ክትምልሽ ከለኻ፣ ሕጂ ክትምልሽ ከለኻ ከምዚ ዝበልካዮ ብመጀመርያ ክመፅእ ዘለዎ እንድዩ፣ ክመፅእ ዘለዎ እንድዩ፣ ህይወት እንድዩ። ግን እቲ ህይወት ዶ ዝኸኣለ የለን ክሳብ ሕጂ። ንጠፍእ ኣለና። ኢሳያስ ከዓ መሕብኢ ረኺቡ ኣሎ። እዚ በዓቲ እዚ ክፈርስ ድዩ ዘለዎ? እወ፣ ወያነ ውፃእ። እንዲያውን ኣብዚኣ እንዲያውን እንታይ ክንገብር ከም ዘለና ኣነ ሰልፊ ከማን እንተዝግበር ኣነ ከም ርእይቶይ ማዕዶ መሓወይ ኣይተሓዘለይ ኣይትቕበሎን ትኸውን። ሰልፊ ከማን እንተዝግበር ወያነ ክወፅእ ክኽእል ኣለዎ ካብ መሬት ኤሪትራ። ስለምንታይ እንተ ደኣ ኢልካኒ፣ እዚ ሰብኣይ መሕብኢ ክንኮልኦ ክንክእል ኣለና። እዚ በዓቲ ኣጋንንቲ፣ በዓቲ ዲያብሎስ ኮይኑ እዩ ጸኒሑ ክሳብ ሕጂ። ኣይፋሉን፣ ዘይጸፈፈ ኣለና ድዮም ክብሉ ካልእ ምኽንያት ድዮም ከምጽኡ ሽዑ ሓቢርና ንሪኦ። እዚኣ ርእይቶ። ዕድል እዚ መሻደኒ ከይኮኖ፣ ዲል ከይኮኖ ኢልና ቅድሚ ሕጂ ባድመ ናበይ ክኸይድ፣ ካልእ ጉዳይና ንግበር፣ ናበይ ከይከደና ኢሉ ሓቂ እዩ ኸዓ። ግን ምስቲ ፖለቲካዊ ዝኸይድ ዘሎ ፖለቲካዊ ኩነታት ናይቲ ከባቢና ክትተዓጻጸፍ እውን ክትክእል ኣለካ ዝብል ርእይቶ ኣለኒ። ወድሓንኩም፣ የቐንየለይ።